ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ እዚ ፍሉይ መደብ እዩ። ብምኽንያት እዚ ክኸይድ ዝቐነየ ብዛዕባ ናይ ኤርትራ፣ ናይ ባሕሪ ኤርትራ ዝምልከት ብመንግስቲ ኢትዮጵያ በቲ ኣብ ስልጣን ዘሎ መራሒ ኣብይ ኣሕመድ ዝተባህለ ዛዕባ ጌርና ምስ ዓብዱራሕማን ኣቡ ሃሽም ተራኺብና ኣለና። መጀመርታ ዕድመ ኣኽቢርካ ስለ ዝመጻእካ ኣመስግነካ። የቐኔለይ፣ ኣነ እውን ክብረት ይሃበለይ፣ የመስግነካ ንዝዓደምካኒ ሓው ሽሻይ። ጽቡቕ። መጀመርታ እቲ ብምሉእ እቲ መደረ ናይቲ ናይ መራሒ ሃገር ኢትዮጵያ ከመይ ረኺብካዮ? ሓፈሻዊ ቁሩብ ናብ ዝርዝር ቅድሚ ምእታውና ከመይ፣ እንታይ ነይሩ ናትካ ሪኣክት ምስ ሰማዕካዮ መጀመርታ? ናይ ብሓቂ ሓዘን እዩ ተሰሚዑኒ፣ ኣሕዚኑኒ። ምኽንያቱ ኣብዚ እዋን እዚ ኢትዮጵያ ኣብ ዓብዪ ቅልውላው እያ ዘላ። ናይ ቁጠባዊ ቅልውላው ኣሎ፣ ናይ ጸጥታ ቅልውላው ኣሎ፣ ናይ ፖለቲካ ቅልውላው ኣሎ ኣብ ኢትዮጵያ። እታ ዓዲ ትፈርስ ዶ ትቕጽል ኣብ ዝብል ኩነታት እያ ዘላ። ኣብ ከምዚ ዓይነት ኩነታት ሓደ መራሒ ናይ ሓደ ሃገር ንሃገሩ ከመይ ገይሩ ካብዚ ቅልውላው የውጽኣ እዩ ክሓስብ ዘለዎ ደኣ እምበር፣ ንሃገሩ ከመይ ገይሩ ተወሳኺ ቅልውላዋት እሞ ኸዓ ምስ ናይ ከባቢ ናይ ጎረባብቲ ሃገራት ኣብ ረጽሚ ዘእትዎ ዓይነት ኣዘራርባታት ክዛረብ ኣብዚ ግዜ እዚ ብጣዕሚ ዘሕዝን እዩ ነይሩ። ካልኣይ ምስዚ ተኣሳሲርካ ዝረአ ኸዓ እንታይ እዩ? ጉዳይ ናይ ወደብ ጸገም ድዩ ዘሎ ኣብ ኢትዮጵያ? ኣብዚ እዋን እዚ ብናተይ ኣረኣእያ ሕቶ ናይ ወደብ ጸገም ኣይኮነን ኣብ ኢትዮጵያ። ብዝደለየቶ ወደባት ናይ ቀርኒ ኣፍሪካ ክትጥቀም ትኽእል እያ። ምስቲ ከባቢ ናይቲ ሃገራት ተሰማሚዓ ካብ ሞምባሳ ጀሚርካ ብማቐዲሾ ኣቢልካ ብበርበራ ሓሊፍካ ጅቡትን ዓሰብን ባጽዕን እዚ ኩሉ ክሳብ ሰዋክን ከይተረፈ ወይ ከዓ ፖርት ሱዳን ከይተረፈ ናይ ምጥቃም ዓቕሚ ኣለዋ። እዚ ዘብለኒ እንታይ እዩ? ኢትዮጵያ ወይ ከዓ መንግስቲ ኢትዮጵያ ምስዘን ናይ ጎረባብቲ ሃገራት እዚኣተን ምስ ኩለን ዳርጋ ጽቡቕ ርክብ እዩ ዘለዎ። ስለዚ ነዚ ጽቡቕ ርክብ እዚ ተጠቂሙ ምስዘን ሃገራት እዚ ኣብ ካልኣውን ካብ ካልኣዊ ዝበዝሐ ናይ ቀጠናውን ርክባት ክፈጥር ይኽእል እዩ። ቁጠባዊ ምሕዝነትን ቁጠባዊ ጥምረትን ክፈጥር ይኽእል እዩ። ናይ ሓባር ሽርክነት እውን ክፈጥር ይኽእል እዩ። ብከምዚ ኣገባብ ከዓ እቲ ወደባት ክጥቀመሉ ይኽእል እዩ። ስለዚ ኢትዮጵያ ኣብዚ እዋን እዚ ናይ ወደብ ምጥቃምን ዘይምጥቃምን ጸገም ዝበሃል የብላን። ከምኡ ዓይነት ጸገም እውን ክለዓል እውን ኣይግብኦን እዩ ነይሩ። ሓንቲ ጸገም ዝነበረቶ ምስ ኤርትራ እያ ነይራ። ንሳ ከዓ በቲ ስምምዕ ናይ ሰላም ዝገበርዎ ኣብ 2018 ተፈቲሓ እያ ነይራ። ጽቡቕ ርክብ ገይሮም፣ ዳንኬራታት ኣብ ኣዲስ ኣበባን ኣብ ኣስመራን ተገይሩ። ስለዚ ነዚ ተጠቂምካ እምበኣር እቲ ዝድለ ርክብ ናይ ኣገልግሎት ናይ ወደባት ይኹን ካልእሲ ክጥቀመሉ ይኽእል ነይሩ ማለት እዩ። ሕጂ ከምዚ ኩነታት ኖ ናይ ወደብ ዋንነት የድልየና እዩ። ንሕና ልዕሊ 110 ዶ 120 ሚልዮን ስለ ዝኾንና፣ ሰፊሕ ሃገር ስለ ዝኾንና፣ ብዙሕ ህዝቢ ስለ ዘለና ዋንነት ናይ ወደብ የድልየና እዩ ክብል ከሎ ኣብዚ ክነነጽሮ ዘለና ዋንነትን ኣገልግሎትን ሓደ ኣይኮነን። ዋንነት ክትብል ከለኻ ንሓደ ከባቢ ናብ ናትካ ልኡላዊ ግዝኣት ምእታው ማለት እዩ። እንድሕር ኣገልግሎት ኮይኑ ግን ጸገም የብልካን። ምስ ዝኾነ ሃገር ናቱ ልኡላውነት ከይደፈርካ፣ ናቱ ሃገራዊ ረብሓታት ከይጎዳእካ፣ ናይ ሓባር ተጠቃምን ጠቃምን ኮይንካ ክትግልገል ትኽእል ኢኻ በቲ ዘሎ ወደባት ማለት እዩ። ብሕጊ እውን እዚ ዘፍቅዶ እዩ። ናይ ዓለም ሕጊ ይኹን ናይ ሓበራዊ ስምምዓትን ካልእን ጌርካ ነዚ ጉዳይ እዚ ጽቡቕ ጌርካ ከተማእዝኖ ትኽእል ኢኻ። እዚ ዘይምግባሩ ግን ከለኻ ከመይ ማለት እዩ? ሕጊ እውን የፍቅዶ ክትብል ከለኻ? ንኣብነት ዝኾነ ሕጊ፣ ናይ ዓለም ሕጊ ይኹን ብካልኣዊ ትገብሮ ርክባትን ስምምዓትን ኣገልግሎት ናይ ወደብ ንክትረክብ ዝኽልክለካ ነገር የብልካን። ጥራሕ ብዋጋ ዕዳጋ ናይቲ ልኡላዊ መሬትን ማያትን ናይቲ ሃገር ክኸውን የብሉን። ነቲ ናይቲ ሃገር ናይ ወደብ ሃገራት ዝበሃላ ወይ ከዓ ገማግም ናይ ባሕሪ ዘለወን ሃገራት ናተን ከዓ ሃገራዊ ረብሓ ብዘይትንክፍ፣ እዚ ናይ ዓለም ሕጊ ዝዛረበሉ ማለት እዩ። በዚ መሰረት ነዚ ምርኩስ ጌርካ ግን ኣብ ስምምዓት ክትኣቱ ትኽእል ኢኻ። ፀገም የብልካ። ሕጊ ናይ ዓለም ግን የገድደን ድዩ ነተን ሃገራት፣ ነተን ወደብ ዘለወን ሃገራት ይንኣሳ ይዕበያ፣ ነተን ዘይብለን ክህበአን የገድደን ድዩ? ዘገድድ ዓይነት ሕጊ ወይ ዓንቀፅ ኣሎ ድዩ? ኣገልግሎት ክህባ ይፅውዕ እዩ እቲ ሕጊ። ግን ብናተን ልኡላውነትን ይኹን ወይ ሃገራዊ ረብሓታት ዋጋ ዕዳጋ ኣይኮነን። ሕጂ ኣብ ሰናይ ድሌተን ዘይኮነን ከዝምርኮስ፣ እተን ሕጊ ዋላ ይኹን እምበር ኣብ ሰናይ ድሌት ናይተን ሃገራት ዘይኮነን ዝምርኮስ። እወ፣ ንሱ ማለት እዩ እንድዩ። ሕጂ እስኻ እተን ዕፁዋት ዝበሃላ ሃገራት ንኣብነት ናይ ወደብ ኣገልግሎት ንክረኽባ ናይ ዓለም ሕጊ የፍቅደለን እዩ። ግን ምስኡ ተሓሒዙ ዝረአ እንታይ ኩሉ ግዜ ናይዘን ሃገራት እዚአን ማያውን መሬታውን ልኡላውነት ከይተንከፍካ ክኸውን ኣለዎ። ካልኣይ ከዓ ሃገራዊ ረብሓታት ናተን እውን ከይተንከፍካ ክኸውን ኣለዎ። ስለዚ ንዓተን ነዘን ክልተ ጉዳያት እዚአን ዝጎድእ ዓይነት ኣጠቃቅማ እንድሕር ትደሊ ኮይንካ፣ ወላ ብሽም ኣገልግሎት እተን ሃገራት ኣይ ከነገልግለካ ኣይንኽእልን ኢና፣ እዚ ኣገልግሎት እዚ ክንህበካ ኣይንኽእልን ኢና ክብልዎ ነቲ ዕፁው ሃገር ይኽእላ እየን፣ ፀገም የብለንን ማለት እዩ። ስለዚ እቲ ጉዳይ ብስምምዕ ደኣ እምበር ብናይ ሓባር ረብሓ ብኣኽብሮት ናይ ልኡላውነት እዩ ክመፅእ ዘለዎ ደኣ እምበር ብካልእ ብምፍርራሕን በዚ ዝብሎ ዘሎ ቋንቋ እንተ ብሓይሊ እንተ ብሰላም እንተ ብዲፕሎማሲ እንተ ብገለ ጌርና እዚ ሕቶ እዚ ከም ሕቶ ልዒልና ኣብ ውሽጢ ኢትዮጵያ ይኹን ኣብ ናይ ዓለም መጋባእያታት መዛረቢ ክንገብሮ ኢና ክብል ከሎ ኣብዚ ውግእ እዩ ዝእውጅ ዘሎ። ብናይ ዲፕሎማሲ ዓይኒ ክረአ ከሎ እዚ ከምዚ ዓይነት ኣዘራርባ ምእዋጅ ናይ ውግእ ማለት እዩ። ካልእ ዝተርፎ የብሉን። ድሕሪ ሕጂ ድሕሪ እዚ ዝበሎ ዘረባ ኢንፋክት ወላ ይቕሬታ እውን ኢሉ ዘዕርዮ ኣይመስለንን። ድሕሪ ሕጂ ንዕኡ ምናልባት እንታይ ክመስሎ ክእል እዩ፣ እቲ ኣብ ኢትዮጵያ ዘሎ ቅልውላውን ፀገማትን ብፍላይ ከዓ ምስ ኣምሓራ ዘሎ እዚ ከምዚ ዓይነት ሕቶታት እንተልዒለ ነቲ ናይ ውሽጢ ንሱ ክምልሶ ዘይከኣለ ኣብ ልዕሊኡ ዝፈሸለ ንዕኡ ምናልባት ቁሩብ መደቀሲ ክኾነኒ፣ ከምዚ ሓካይም ዝብሎ ፔንኪለር ዝበሃል ኣለካ ምሽ፣ ነቲ ዘለካ ሕማም ቁሩብ መህደኢ ዝገብር ከኒና ኣለካ፣ ከምኡ ዝዓይነቱ ገይሩ እንድሕር ሰንዲዎ ኣሎ ናይ ብሓቂ ብልሽውን ዕሽውን ዝኾነ ዓይነት ኣዘራርባ እዩ። ምክንያቱ ሓደ እቲ ፍሽለቱ ዓሚቕ ፍሽለት እዩ ኣርእይዎ ዘሎ ኣብ ውሽጢ ኢትዮጵያ ማለት እዩ። ኢትዮጵያ ኣብዚ እዋን እዚ ቅልውላው ክበሃል ከሎ ቅልውላው ናይ ብሓቂ ቅልውላው እዩ ዘሎ። ምስ ኣምሓራ ንኣብነት ኣብ ውግእ እዩ ዘሎ፣ ክፉት ውግእ እዩ ዘሎ። ምስ ትግራይ እውን ኣብ ውግእ እዩ ፀኒሑ። እቲ ዋላ እቲ ናይ ፕሪቶርያ ስምምዕ እውን ንገዛ ርእሱ ገና ኣብ ዘይተተግበረሉ ኩነታት እዩ ዘሎ። እቲ ካልእ ከባቢታት እውን ብዙሕ ናቱ ካብኡ ዝተረብሖ ነገር የለን። ካልእ ከባቢታት ናይ ኢትዮጵያ እንኮላይ ናይ ኦሮሞ እውን ወሲኽካ ማለት እዩ። ስለዚ ኣብ ከምዚ ዓይነት ኩነታት ፀላኢ እሞ ከዓ ብፍላይ ከዓ ምሳኻ ዝተሓባበሩካ ዝነበሩ መንግስታት ናይ ኤሪትራ ይኹን ናይ ሶማልያ ንዓቶም ከም ኣብ ናይ ፅልኢ ኩርናዕ ከተቐምጦም ከለካ ንዑ ብዙሕ ዘርብሖ ኣይመስለንን። ነቲ ዝደልዮ ፔንኪለር ከማን ክጠቕሞ ኣይክኽእልን እዩ። እቲ ካልኣይ ምናልባት ኣብዚ እዋን እዚ ከም ሓደ ፕሮክሲ ኮይኑ ከም ሓደ ወኪል ናይ ምዕራባዊ ሓይሊ ኮይኑ ነዚ ናይ ኤርትራ መንግስቲ ዝገብሮ ዘሎ ኣካይዳ ናብ ምብራቕ ገፁ ናብ ቻይናን ናብ ሩስያን ዝገብሮ ዘሎ ምናልባት ንዑ እውን ገታኢ ኮይኑ ክቐርብ እንድሕር ይደሊ ኮይኑ እዚ እውን ብዙሕ ክጠቕሞ ኣይክኽእልን እዩ። ምክንያቱ ኣብ መወዳእታ እዚ ዓበይቲ ሃገራት ረብሑ እዩ ዝርኢ። ብናትካ ዋጋ ዕዳጋ ናቱ ረብሓ እዩ ዝደሊ። ስለዚ ተማእዚዝካዮ ማለት ናትካ ናይ ሃገራዊ ረብሓኻ ይኹን ናይ ቀጠናዊ ረብሓኻ ኣተግቢርካ ማለት ኣይኮነን። ስለዚ ኣብኡ እውን ዓብዪ ጌጋ ኣሎ። ብፍላይ ኣብዚ እዋን እዚ ከዓ ንዕኡ ዝኸውን ባይታ ይኹን ንዕኡ ዝኸውን ሃዋሁ የለን ኣብቲ ከባቢ። ምክንያቱ ዓለም ብቁጠባ ብናይ ፀገም ናይ ቁጠባ ትናወፅ እያ ዘላ። እዚ ከባቢታት እዚ ከዓ ብፍላይ ከዓ ኢትዮጵያ ኣብዚ እዋን እዚ ኢንፋክት ናይ ወፃኢ ሸርፊ ዘይብላ ሃገር እያ ኮይና ዘላ። ስለዚ ብዙሕ ፀገማት እዩ ዘለዎ ብጀካ ናይቲ ፀጥታን ናይ ካልእ ፀገማትን ናይ ዓብዪ ናይ ቁጠባ ፀገማት እዩ ዘሎ ኣብ ውሽጢ ኢትዮጵያ ይኹን ኣብቲ ከባቢ ኣብ ኩሉ ዓለም ዳርጋ። ሕጂ ነዚ ከዓ እንድሕር ከተሕውዮ ወይ ከዓ ቁሩብ መህደኢ ክትረኽበሉ እንድሕር ኮይንካ ናይ ሰላም መገዲ ክትከይድ ከለካ ጥራሕ እዩ። ደኣ እምበር ናይ ውግእ መገዲ እንድሕር ከይድካ ነቲ ዝፀንሓካ ዋላ ንእሽቶ እንኮ ዝኾነ ናይ ቁጠባ መተንፈሲ ዓቕሚ ንዑ ከይተረፈ ኢኻ ትሃሲ ማለት እዩ። እቲ ዓለም እውን ዝረኣዮ መንጎ በዓል ስልጣን ናይ ኤርትራን ናይ ኢትዮጵያን ዝነበረ ብምንታይ ከም ንገልፆ እውን ኣይንፈልጥን። ርክባት ካብቲ ንቡር ዝወፀ ምምልላስ ፅባሕ ፅባሕ ናብ ከምዚ ዓይነት ቁሉዕ ወራር ወይ ከዓ ቁሉዕ ዘመተ ወይ ቁሉዕ ወራር እዩ ዝሰግር ዘሎ እቲ ናይ ኢትዮጵያ መራሒ። ናብ ኤርትራ ናብ ኢትዮጵያን ክመላለሱ ከለዉ ክልቲኦም መራሕቲ ከዓ እቲ ዝነበረ ሕውነት ንዓመታት ምናልባት ን100 ዓመት ገለ ዝስጉም እዩ ዝመስል ነይሩ። ብናበባኻ እንታይ ክኸውን ይኽእል ናብዚ ዓይነት መግለፂ፣ ናብዚ ዓይነት ድፍረት ወይ ከምዚ ዓይነት ልኡላዊ ሃገር ምድፋር ዝወሰዶ ነቲ ናይ ኢትዮጵያ መራሒ? ክልተ ነገራት ኣለዋ ኣብዚ ጉዳይ እዚ። ኣብ ብዙሕ ግዜ እውን ተዛሪበሉ ነይረ ሽዑ። እዚ ርክብ ናይ ክልቲኦም መንግስታት ከምዚ marriage of convenience ኢለ ነይረ፣ እዚ ናይ ረብሓ መርዓ ከምኡ ዓይነት እዩ። ስለዚ እዚ ተርሚኖሎጂ እዚ ምስ ምንታይ ዝመፅእ፣ ገሊኡ ሰብ ናይ ግሪን ካርድ ድዩ ናይ መቐመጢ ክረክብ ዝኣትዎ መርዓታት ኣሎ። ጀንዊን መርዓ ኣይኮነን፣ ናይ ሓቂ መርዓ ኣይኮነን፣ ፌክ መርዓ እዩ። ምእንታን ወረቐት ክትረክብ ኢልካ ትገብሮ ማለት እዩ። እዞም ክልተ መራሕቲ ሕጂ እቲ ዕርቂ ምስ ተገብረ ኦፍ ኮርስ ብጣዕሚ ፅቡቅ እዩ ነይሩ። ሰላም ኣብ መንጎ ኢትዮጵያን ኤርትራን ክግበር ናይ ብሓቂ ስትራቴጂካዊ ረብሓታት ንክልቲኡ ህዝብታትን ንክልቲኡ ሃገራትን እዩ። ስለዚ ዝኾነ መንግስቲ ሓላይ ህዝቡን ሓላይ ሃገሩን ዝኾነ ሰላም ምስ ጎረቤቱ ክገብር ክፅዕር ክትሪኦ ከለካ ትሕጎስ ኢኻ። ሽዑ ንሽዑ ግን እቲ ዘፍርሕ ዝነበረ እንታይ እዩ፣ እዚ ሰላም እዚ ናይ ክልተ መራሕቲ ሰላም ኮይኑ ከይተርፍ፣ ናይ ክልተ ውድባት ኮይኑ ከይተርፍ፣ ናይ ግድን ኣብ ትካላዊ መድረክ ክኣቱ ከም ዘለዎ፣ ብቕልጡፍ ነቲ ክልቲኡ ሃገራት ከዓ ዘርብሕ ክኸውን ከም ዘለዎ። እንተኾነ ግን ከምዚ ሕጂ ዝረአ ዘሎ ነታ መልሲ ነታ ሕቶ እንታይ እያ? እቲ ዝፀንሐ ርክብ እንታይ ዘርእየካ፣ እዚ ሕጂ ዝግበር ዘሎ ምግልባጣት፣ እቲ ዝፀንሐ ርክብ ይኹን ሰላም ይኹን ዕርቂ ኣብ መንጎ እዚ ቀዳማይ ሚኒስትር ኣብይ ኣሕመድን ፕሬዚደንት ኢሳያስን ዝተገብረ ንናይ ግዝያዊ ረብሓ እዩ ነይሩ። ነቲ ናቶም ናይ ሓባር ፀላኢ ዝብልዎ ህወሓት ማለት እዩ፣ ኣብ ሰሜን ኢትዮጵያ ዘሎ ወይ ኣብ ትግራይ፣ ንዕኡ ከመይ ጌርካ ትስዕሮ፣ ናይ ክልቲኡ ከም ኣስጋእን ከም ፀላኢን ገይሩ ስለ ዝተወስደ እዩ። ኣብዚ እዋን እዚ እቲ ፀገም ናይ ህወሓት ኣብ ዝውዳእሉ ግዜ ብቐጥታ ቀዳማይ ሚኒስትር ኣብይ ኣሕመድ ናበይ እዩ ከይዱ? ናብ ኣምሓራ እዩ ከይዱ። ምክንያቱ እቲ ካልኣይ ስግኣት ዝፈጥረሉ ንዕኡ እቲ ናይ ኣምሓራ ክኸውን ስለ ዝኽእል ማለት እዩ። ስለዚ ንዕኡ ምስ ዝገብሮ ኣብዚኣ ክኮልፈካ፣ እቲ ናይ ህወሓት ዝበልካዮ ክልቲኦም ዝዓግብሉ መንገዲ ስለ ዝተዛዘመ ድዩ? ክልቲኦም ዘይዓግብሉ መንገዲ ስለ ዝኾነ ድዩ? እንድሕር ከምኡ ኮይኑ መን እዩ ብምንታይ ዘይዓገበ? እዚ ሓደ ኣሎ። ካልኣይ ኣብይ እንድሕር ደኣኒ ካልኣይ ዘስግኦ ናይ ኣምሓራ ሓይሊ ኮይኑ ብመሰረቱ እንታይ እዩ ዝደሊ ዘሎ ኣብይ ኣሕመድ? እንድሕር ደኣ ኣብ ትግራይ ክንድኡ ዝኣክል ኣማኢት ኣሽሓት መንእሰያት ኣህሊቑ ብክልቲኡ ወገን፣ ብኤርትራ እውን ብሕጂ ክስማዕ እዩ። እቲ ነገር ከዓ ብሰላም ኣብ ጣውላ ክፍታሕ ተገይሩ ከመይ እዩ በቲ ናይ ቀረባ ተመክሮ ክመሃር ዘይፈተነ ወይ ዘይደለየ? ከም መራሒ፣ ከም ካራክተር ናይቲ ሰብ፣ ከም ባህሪ ሲ ካብ ከምቲ ናይ ትግራይ ኩናት እንድሕር ዘይተማሂሩስ ካበይ እዩ ክመሃር እዩ ትሕቶ። ሕጂ እውን ናይ ኣምሓራ ጉዳይ ከም ዝበልካ ኣብ ናይ ኣምሓራ ኣትዩ ክንደይ ደም ፈስ ኣሎ። በዚ ትማሊ ዓርቢ ወይ ቀዳም ሰንዚርዎ ዘሎ ዘረባ ከዓ ሓደ መዓልቲ ምስ ኤርትራ ኣብይ ከም ዝኣቱ ዋላ እኳ ክንፈርድ ወይ ከዓ ሕማቅ ክንንበ ተዘይደለና ወይ ተዘይከኣልና ሓደ ዘይተርፍ ነገር ስሎ ማለት እዩ። በዚ ነገር እዚ እንታይ እዩ ክረክብ ዝፍትን ሰብ? ሕጂ እቲ ፀገም ዘሎ መጀመርያ እቲ ምዝዛም ናይቲ ኩናት ምናልባት ብናይ ፕሬዚደንት ኢሳያስን ብናይ ኣምሓራን ክረአ ከሎ ብፅቡቅ ዝተዛዘመ ኣይመስልን እዩ። ምክንያቱ ህወሓት ፍፁም ተሳዒሩ ካብ መድረክ ናይ ፖለቲካ ኣይወፀን። ስለዚ ነዞም ክልተ ሓይልታት እዚኦም ዘይሐጎሶም ክኸውን ይኽእል እዩ። ንቀዳማይ ሚኒስትር ኣብይ ግን ንዕኡ ዘገድሶ ናይ ህወሓት ምጥፋእ ከይከውን ይኽእል እዩ። ናይ ህወሓት ምድኻም ጥራሕ እዩ ዘድልዮ ማለት እዩ። ህወሓት እንድሕር ተዳኺሙሉ ምስኡ ከዓ ምስቲ ንህወሓት ኣብ ምድኻም ዝግበር ዝነበረ ረፅሚ ናይ ኣምሓራን ናይ ኤርትራን ሓይልታት ከዓ እንድሕር ተዳኺሙ እዚ ቁሩብ ዕድል ክፈጥረሉ ይኽእል እዩ። ነቲ ካልኣይ ሓይሊ ከዓ ንዕኡ ከዳኽሞ ዝኽእል ንዕኡ ምስ ኦሮሞ ሒዝካ ንዕኡ ናይ ምድኻም ዝገብሮ ማለት እዩ። ስለዚ ንዕኡ ኣብ መወዳእታ ኣብ ምንታይ ከምፅኦ ዝኽእል ኣብቲ ስትራቴጂ ናይ ቀደም divide and rule ዝበሃል መቃቂልካ ግዛእ ዝብል ኣተሓሳስባታት ኣሎ። ስለዚ ኣብ ሓደ እዋን ኣምሓራ ምስ ትግራይ ተባእስ፣ ኣብ ሓደ ካልእ እዋን ከዓ ንኦሮሞ ምስ ኣምሓራ ተባእስ፣ ከምኡ እንዳተገላበጥካ ንናትካ ናይ ስልጣን ዕድመ ንምንዋሕ ዝግበር ብሉይ ዝኾነ ታክቲክ እዩ ክበሃል ይከኣል እዩ። ነዚ ምናልባት ከም ረብሓ ገይርዎ ክኸውን ይኽእል እዩ። ካልእ ምናልባት እቲ ረብሓ ዝረአ ብወፃኢ ዝተገብረ ዲፕሎማሲያዊን ቁጠባውን ፀቕጥታት ኣብ ልዕሊ ኢትዮጵያ ሓያል እዩ ነይሩ፣ ብፍላይ ብኣሜሪካን ብሕብረት ኣውሮፓን ዝተገብረ። ስለዚ ንዕኡ እውን መህዲ ይኾኖ፣ ምክንያቱ ናይ ወፃኢ ሸርፊ የድልዮ እዩ። ናይ ካልእ ናይ ወፃኢ ኣታዊ ናይ ስፔር ፓርትስ ይኹን ናይ ካልእ ብዙሕ ነገራት ቁሳቁስ ይብሎ ብኣምሓርኛ የድልዮም እዩ ካብ ወፃኢ። ስለዚ ኣብዚ እዋን እዚ ብዘይ ናይ ኣውሮፓውን ኣሜሪካውን ሓገዝ ነዚ ዝደልዮ ዘሎ ንሱ ናይ ቁጠባዊ ዓቕምታት ይኹን ረብሓታት ከዕግበሉ ዝኽእል ኩነታት ስለ ዘየለ፣ ስለዚ እዝን ወዲ እዝን ኣብ ግምት ዘእተወ እዩ ዝመስል። ብወገን ኣምሓራ እቲ ናይ ኤርትራ ሓይሊ ብቀረባ ኮነ ብርሑቕ ደገፍ ከም ዘለዎ ነቲ ናይ ኣምሓራ ዝካየድ ዘሎ ውግእ በዚ ከዓ ዕጉብ ከም ዘይኮነ ብዙሓት ተንተንቲ ግምታቶም ወይ መረዳእትኦም ይህቡ እዮም። ንስኻ ምስዚ ትሰማማዕ ዶ? እወ እንተኮይኑ በየኖት መለክዒታትን ትዕዝብትታትን፣ ኖኖ እንተኮይኑ ከዓኒ ብኸመይ? ኣምሓራ ወይ ከዓ ፍሉይ ሓይሊ ኣምሓራን መንግስቲ ክልል ኣምሓራን ምስ መንግስቲ ፌደራል ናይ ኢትዮጵያን ምስ መንግስቲ ናይ ኤርትራን ተላፊኖም እዮም ክሰርሑ ፀኒሖም ማለት እዩ፣ ክሳብ ሕጂ ኣብቲ ዝተገብረ ዘመተ ኣንፃር ህወሓት። እቲ ናይ ህወሓት ብናይ መንግስቲ ፌደራል ናይ ኢትዮጵያ ኣብ ናይ ስምምዕን ኣብ ካልእን ክእቶ ምስ ተጀመረ፣ እቲ ናይ መጀመርያ ጉዳይ ዝገበርዎ እንታይ ነይሩ? ናይ ኣምሓራ ሕቶታት ኣብ ጉዳይ ወልቃይትን ኣብ ራያን ዘሎ ንዕኡ ጋራንቲ ክገብሩ እዮም ወሲኖም ማለት እዩ። ስለዚ ድፋዓቶም ኣብኡ ኣደልዲሎም። ኣብዚ ናይ ኤርትራ ሓገዝ ተነፊጎም ኣይመስለንን። ብዘይ ናይ ኤርትራ ሓገዝ ምናልባት ክገብርዎ ኣይምኸኣሉ ነይሩ። እዚ ምክንያቱ ዓብዪ ስትራቴጂካዊ ኣተሓሳስባ እዩ። ካብ ትግራይ ይውፃእ ምስ ተባህሉ ወፂኦም፣ ግን እቲ ወልቃይትን እቲ ካልእ ከባቢታት ናይ ኣምሓራ እዮም ዝብልዎም ንሳቶም ተቆፃፂሮም እዮም ፀኒሖም። ድሕሪኡ ዝተገብረ ብህወሓት ፈተነታት ነዚ ከባቢታት እዚ ንክመልሱ ኣይተዓወቱሉን። ክሳብ ሕጂ እውን ዋላ ብመንግስቲ ኣብይ ኣሕመድ ነዚ ከባቢታት እዚ ናብቲ ንቡር ክመልሶ ዶ ከይመልሶ ኣብ ብዙሕ ቅልውላዋት፣ ናይ ፖለቲካ ቅልውላዋት ኣብ ዘርእየሉ ኩነታት እቲ መርገፅ ናይ ኣምሓሩ ኣብዚ ጉዳይ እዚ ንፁር እዩ ፀኒሑ። ኣብዚ ዋጋ ዕዳጋ ከም ዘይኣትዉ ጉዳይ ወልቃይት ንዓቶም ከዓ ኮላይ ንኤርትራውን ድሕር ተኣሳሲርካዮ እውን ህወሓት ኣብዚ ከባቢ እዚ እንድሕር ኣብ ትሕቲ ቁፅፅሮም ኣትዩ ምስ ሱዳን ዝገብርዎ ርክብ ክፉት ክኸውን እዩ ማለት እዩ። ብሱዳን እንድሕር ርክቦም ክፉት ኮይኑ እቲ ከባቢ ናይ ህወሓት ተመሊሶም ሓይሎም ኣብ ምድልዳልን ተመሊሶም ከዓ ኣብ መጥቃዕቲ ናይ ምእታው ዓቕሞም የሐይሎ ማለት እዩ። እዚ ከዓ ክኸውን ከፍቅድሉ ኣይክእሉን እዮም። እንተኸፍቂዶምሉ ከዓ ዋጋ ከኽፍሎም ይኽእል እዩ። ስለዚ እታ ዝበለፀት ዘላ ነዚ ከባቢታት እዚ ተቆፃፂርካ ንህወሓት ናብዚ ከባቢ እዚ ገፁ ንኸይመፅእ ምክልኻል እዩ። እቲ ናይ ሕጊ ሕቶ እዩ እቲ ካልእ ዝኸውን ማለት እዩ። ንሱ ከዓ እንተ ብናይ ሕገ መንግስቲ ድዩ እንተ ብካልእ መገድታት ክረአ እንድሕር ኮይኑ እዚ ጉዳይ እዚ ቀስ ኢሉ ሽዑ ብሰላማዊ መገዲ ምተራእየ ነይሩ። እሱ እውን ንረብሓ ናይ ተጋሩን ረብሓ ናይ ኣምሓሩን ናይ ካልኦትን ክኸውን ይኽእል እዩ፣ ከምኡ እንተተገይሩ ማለት እዩ። ከምኡ እንተዘይተገብረ ግን እቲ ረፅሚ ይቕፅል፣ ክልቲኡ ሓይልታት ኣብ ምድኻሙ ይቕፅል። ስርዓት ናይ ኣብይ ኣሕመድ ከዓ ኣብቲ ዝደልዮ ናይ ንጉሳዊ ስርዓት ንክኣቱ ዕድል ይህቦ ማለት እዩ። እዚ ምክንያቱ ስቕ ኢልካ ዝበሃል ኣይኮነን። ከም ሕልሚ ባዕሉ ወይ ከዓ ተነጊሩኒ ብወላዲቱ ኢሉ ዝተዛረበሉ ጉዳይ እዩ። ስለዚ እዚ ሰብዚ ብልክዕ እዚ ዘረባ እዚ ብልክዕ ትኣምነሉ ኢኻ ንስኻ? ከምኡ እቲ ናቱ ጥሙሕ ኢልካ ኢኻ ተንብቦ? ከም ባህሪ ክነንብቦን ክንግንዘቦን ግበና እዩ እቲ ሰብ። ከም እንታይ ዓይነት ጠባይ እዩ ዘለዎ፣ እንታይ ዓይነት ካራክተር እዩ ዘለዎ፣ ኣብ ነፍሲ ወከፍ ዓመት፣ ኣብ ነፍሲ ወከፍ ወርሒ ዝብሎ ዝገብሮ እንታይ ስለ ዝኾነ እዩ ገለ ዝብል ርእሱ ዝኸኣለ መፅናዕትን ርእሱ ዝኸኣለ ገምጋምን የድሊ እዩ ኢለ ይኣምን እየ። ግን ነዚኣ ኣርእስትና ብዝምጥን ክንትንክፋ፣ ብልክዕ እዚ ኩሉ ናብኡ ዝወስድ መንገዲ እዩ ኢልካ ትኣምን? ከምኡ ተንብብ ንስኻ? እቲ ዝበሎ ሲ ተባሂለዮ ዝብሎ ሲ? እወ፣ ህርፋን ናይ ስልጣን ከም ዘሎ ዘጠራጥር ኣይኮነን። እዚ ብምንታይ ኢኻ ትርእዮ? ሕጂ ብግምት ኣይኮነ ገለ ኣይኮነን። ኣብ ስልጣን ኣመፃፅኦ ክትርእዮ ከለካ ኣደያይቡ ናብ ስልጣን ናይ ብሓቂ ከምዚ ዘይንቡር መገዲ እዩ መፅዩ። ንኣብነት ኣብቲ ኢህወደግ ካብ ዝነበረሉ ግዜ ለማ መገርሳ እዩ ነይሩ ሓላፊ ናይ ክልል ኦሮሞ። ስለዚ ከምቲ ግቡእ ኣብቲ ናይ ቀዳማይ ሚኒስትር መን ይኸውን ኣብ ዝበሃለሉ ግዜ ዝነበረ ወይ ዝወዳደሩሉ ዝነበሩ ለማ መገርሳ ኣብቲ ውድድር ክቐርብ ዝነበሮ፣ ግን ንለማ መገርሳ ኣብታ ላስት ሚኒት፣ ኣብታ ናይ መወዳእታ ሰዓት ኣርሒቅካ ንሱ ብኣቋራጭ ናብቲ ውድድር ናይቲ ውድብ ናይ ኦሮሞ ሓላፊ ኮይኑ፣ ናይቲ ክልል እውን ሓላፊ ኮይኑ ናብቲ ቀዳማይ ሚኒስትር ፖዚሽን ንክመፅእ ክኢሉ ማለት እዩ። ከምዚ ገይሩ ከብቅዕ እቲ ካልኣይ ሕጂ እቲ ኣመፃፅኡ ንገዛ ርእሱ ኣብ ናይ ፀፍሒ ናይ መንግስቲ እውን ብዙሕ ዝፍለጥ ቦታታት ኣይነበሮን። ስለዚ ዘሊሉ እዩ ካብ ታሕቲ ቀጥታ ናብታ ቦታ መፂኡ ዘሎ ማለት እዩ። እዚ ንሓደ ናይ ገዛ ርእሱ ዓቢ ናይ ሕቶ ምልክት የእቱ እዩ። ኣመፃፅኡ ብንበይኑ ክትምርምሮ ትኽእል ኢኻ ማለት እዩ። ከመይ መፂኡ፣ ንምንታይ ከ መፂኡ? ምክንያቱ ኩሉ ሃንደበታዊ እዩ ነይሩ። ብንቡር መገዲ ብስካላ ስካላ እንዳማዕበለ እንዳለዓለ ዝመፀ ኣይኮነን ማለት እዩ። ካልኣይ ምስኡ ንዕኡ ሓጊዞም ነቲ ሰውራ ናዕቢ ናይ ህዝቢ ኢትዮጵያ ኣለዓዒሎም ኣንፃር ናይ ኢህወደግ ግዝኣት ስርዓት፣ ብፍላይ ብህወሓት ዝዝወር ዝነበረ ኢህወደግ ካብ ኣዲስ ኣበባ ካብ ስልጣን ናይ ምልጋስ ብዙሕ ተራ ዝተፃወቱ ናይ ቄሮን ናይ ፋኖን እዮም ነይሮም። ቄሮ ናይ ኦሮሞን ፋኖ ናይ ተጋሩን። ኣብዚ ከዓ ከም ዓበይቲ መራሒ ተራ ናይ መሪሕነት ዝተፃወቱ ከዓ በዓል ለማ መገርሳ እዮም ነይሮም። በዓል ጀዋር ከማን። በዓል ጀዋር መሓመድ ከዓ ነይሮም። ሕጂ ንሳቶም ንሱ ስልጣኑ ምስ ተደልደለ ቀዳሞት ዝወቅዖም ከዓ ንሳቶም ነይሮም። ንዓቶም እዩ ወቂዑ። ስለዚ እቲ የርእየካ ክንዲ ምንታይ ህርፋኑ ናይ ስልጣን ክሳብ እቶም ናይ ቀረባ ብፆቱን መቃልስቱን ክበሃሉ ዝኽእሉ እሞ ከዓ ኣብቲ ምምፃእ ናይ ለውጢ ዓቢ እጃም ዝነበሮም ንዖም ከይተርፈ ወቂዑ እዩ ስልጣኑ ሒዙ ዘሎ ማለት እዩ። እዚ ኣባና እውን ኣብ ኤርትራ ንፈልጦ ኢና ማለት እዩ። እንዳ መሳርሕትኻን መቃልስትኻን እንዳቀተልካን እንዳኣሰርካን ክትመፅእ ከለካ እዚ ካልእ ትርጉም ክህልዎ ኣይክእልን እዩ። ምክንያቱ እንድሕር ስለዚ ጭካነ እውን ኣለዎ ማለት እዩ። ኮርስ ኣሎ። ንስልጣን ክትብል ኩሉ ግዜ ማለት ህርፋን ናይ ስልጣን ዘሎ ኣብ ጭካነ ድሕር ኣይብልን እዩ። እንዳሰሓቀ እንዳተላገፀ ንሰብ ብዙሕ ከጥፍን ከዳኽምን ይኽእል እዩ። እቲ ብዛዕባ ባሕሪ ዝተዋህበ መግለፂ ገሊኡ ዲፕሎማስያዊ ዝመስል፣ ገሊኡ ብሰላም ዝመስል፣ ገሊኡ ከዓ ብሓይሊ ዝመስል፣ ገሊኡ ከዓ ኣነ እንተዘየሰኻዕክዎ፣ ንዓይ እንተዘይሰለጠኒ ደቀይ ወይ ደቂ ደቀይ ከሳልጥዎ እዮም ዝጉዳይ ዝብል ዝተፈላለየ ሕውስውስ ዝበለ ድብልቕልቕ ዝበለ መልእኽቲ እዩ ኣሕሊፉ። እቲ እሱ ዝብሎ ከምኡ ክብል ከሎ ከዓ እቲ መን ኢኻ ትብሎ ናይ ቅድም መራሒ ዝነበረ ኣሉላ ኣባ ነጋ ባሕሪ ናይ ኢትዮጵያ እዩ ገለ ዝብል ጥቕሲ ወይ ስእሊ ዘለዎ ኣምፂኡ ነይሩ። ከምኡ እውን ሃይለ ስላሴ ዝበሎ እውን ጠቒሱ ነይሩ። ብዛዕባ ናይ ኣባይ ዝበሎ እንድሕር ደቀይ ኣነ እንድሕር ዘይተዓዊተሉ ደቀይ ክዕወትሉ እዮም ዝብል ከም ጥቕሲ ብኣይ እውን ወዲእዋ። ሕጂ ብሰላም እዩ ዝደሊ ዘሎ ከይንብሎ ኣብ ናይ ሰላም ኣተኪሩ ኣይተዛረበን። ብውግእ ዝደሊ ዘሎ ከይንብሎ እውን ኣብኡ ኣተኪሩ ኣይተዛረበን። እዚ መልእኽቲ እዚ ክንምንታይ እዩ ሓደገኛነቱ ንኤርትራ፣ ንህዝቢ ኤርትራ? ሕጂ መጀመርያ ኣብይ ኣሕመድ ኣብ ውግእ ክኣቱ ይኽእል ድዩ ኣይክእልን ኣብዚ እዋን እዚ ኣብ ዓቢ ሕቶ ምልክት ዝኣቱ እዩ እሱ ንገዛ ርእሱ። ምክንያቱ ሓደ ናይ ኣምሓሩ ደገፍ የድልዮ ማለት እዩ። እዚ ጉዳይ እዚ ኢንፋክት ከም ጉዳይ ዝለዓል ኩሉ ግዜ ብኣምሓሩን ብተጋሩን በቶም ልሂቃን ናይዞም ክልተ ብሄራት እዮም ዝለዓል እምበር ብልሂቃን ናይ ኦሮሞ ብዙሕ ከማን ዝግደሱ ይመስለንን። እዚ ታሪክ ናይ ነጋውስ ናይ ኢትዮጵያ ዶ ባሕርና ዶ ገለመለ ዝበሃል ኦሮሞ ይኹን ንካልእ ህዝብታት ናይ ኢትዮጵያ ኢሬሌቫንት እዩ። ኢንፋክት ሓደ ካብቲ ቃልሶም እዩ ነዚ ታሪክ ናይዞም ነጋውስ እዚኦም ኢሬዝ ንምግባር እዩ፣ ንምሕኻኽ እዩ ዝቃለሱ ዘለዉ። ስለዚ ብኡ ተላዒሎም ዝሰርሕሉ ነገር የለን። ሕጂ ኣብዞም ክልተ ናይዞም ክልተ ብሄራት ልሂቃን ድሕሪ እቲ ህዝቢ ኮና ንዛረብ ዘለና ሕጂ እቶም ልሂቃን እቶም ኤሊትስ ኣምሓራ ሕጂ ተረዲእዎም ኣሎ ናይ ኣብይ ኣሕመድ ከጥቅዖም ስለ ዝጀመረ ብኣቶም ከዓ ስለ ዝጀመረ ንሳቶም ተረዲእዎም ኣሎ። እዚ ዘረባ እዚ መሸቀጢ ምዃኑ ተረዲእዎም ምስኡ ከም እንታይ ትዕዝብቲ ወሲድካ ከምኡ? ምክንያቱ እዚ ሲሪየስሊ ማለት ብዕቱብ ክንሕዞ ክንሓትት ገለ ይግባኣና እዩ። ናይ ብወገን ትግራይ እንድሕር ርኢኻ ንሕና ባሕርኹም ንሕና ፍቅርኹም ንደሊ ኣምሓራ ወይ ከዓ ኣብ ከዓ ባሕርኹም ንደሊ እዩ ዝበሃል ነይሩ። ሕጂ እውን ኣይንፈልጥን ብወገን ኣምሓራ ንሕና ሲ ፍቅርኹም ኢና ንደሊ ዝብል ጎስጓስ ኣብ ባይታ ክንሰምዕ ንኽእል። ብሰበ ስልጣን ኮነ በቶም ውሽጣዊ ኣገባባትን መንገድታትን ከዓ ካልእ ይግበር ካልእ ይበሃል ክህሉ ከም ዝኽእል ሲ ምግማት ፅቡቅ መስለኒ። ሕጂ ብኸመይ ትፈልጥ ፅባሕ ንጎ እውን ወርሒ ከይፀንሐ ግምጥል እንተበሉ ምስኡ ኮይኖም ባሕሪ እንተደለዩ? እወ፣ ሕጂ እዞም ክልተ ልሂቃን እዚኦም፣ ኣምሓራ ሕጂ ንኣብነት ፅባሕ ኣራት ኪሎ እንድሕር ተቆፃፂሮም፣ ካልኣይቲ ማለት ስጉምቶም ዓሰብ የባህር በር ዝብሎ ንሳቶም ማለት እዩ። ዓሰብ ከመይ ጌርና ንመልስ እዮም ክብሎ። ስለዚ ኣብኡ እውን ኢሉዥን የብልናን ማለት የዋህነት የለ። ኣብዚኣ እዋን እዚ ግን ኣብይ ዝውልዖ ወይ ከዓ ዘልዕሎ ሕቶ ናይ ወደብ ኣምሓራ ኣይገዝእዎን እዮም፣ ኣይደልይዎን እዮም። እሳቶም ከምኡ ምግባሮም ንናይ ኣብይ ታክቲክ ስለ ዝተረድኡ እዩ ደኣ እምበር ናይ ወደብ ሕልሚ ስለ ዘይብሎም ኣይኮነን። ኦፍኮርስ ኣለዎም፣ ክቕፅሉሉ እዮም እዚ ጉዳይ እዚ። ተጋሩ እውን ከምኡ። ሕጂ ምናልባት ኣብዛ እዋን እዚኣ ምናልባት ምስ ኤርትራ ኣብ ግጥሚያ ኣቲኻ እሞ ከዓ ኣብ ዘየድሊ ውግእ ምስ ኣሕዋቶም ካብ ዝኣትዉ ምናልባት ንሶም እውን ከም ልሂቃን ይኹን ከም ገለ ነቲ ኩነታት ተጠቂሞም ነፍሶም ኣብ ዘረጋግእሉን ኣብ ዘሕውይሉን ኩነታት፣ ምክንያቱ ናይ 2-3 ዓመት ውግእ ኣብ ልዕሊ ከመይ ብወገን ናይ ትግራይ ሓለፍቲ ብኸመይ ክንፈልጥ ንኽእል ከም ዘይደልዩ? ሕነ ክንፈዲ ኢና፣ ኤርትራ ክንኣቱ ኢና፣ ስርዓት ክንኣልዮ ኢና፣ ህዝቢ ኤርትራ ከም ድሌትና ክነዳኽሞ ኢና፣ ባሕሪ ክንውንን ኢና። ምክንያቱ ናቶም መራሒ ፃድቃን ዝበሃል ሰብ ቅድሚ 2-3 ዓመት ኣብ ቃለ መጠይቕ ቀሪቡ ኣነ ብሕግን ብዲፕሎማስን ኣገባብ ንዓሰብ ናብ ኢትዮጵያ ናይ ምምላስ ዘኽእል መፅናዕቲ ገይረ ዘኽእል ትዕዝብቲ ኣለኒ ገለ ዝብል መግለፂ ሂቡ ነይሩ። እዚ ከዓ ኣብ ውሽጢ ናቶም መንፈስ ከም ዘሎ ዘረዳእካ እዩ። ሕጂ እዚ ነገር እዚ ኣልዒሉ እሞ ብሓባር ኮይና ነዚ ንዓኹም እውን ዘድመየኩም እንድሕር ኢልዎም ሲ ክኣብዩ ይኽእሉ እዮም ኢልካ ትኣምን? እወ፣ ምክንያቱ ንሶም ክርድኦም እዩ፣ ንዓቶም ክጥቀመሎም እንተዘይኮይኑ ንዓቶም ከርብሖም ከም ዘይደሊ ሓደ እዚ እዩ። ከምታ ናይ ኣምሓራ ማለት እዩ። ኣምሓራ ሕጂ ወደብ ሕልሞም እዩ፣ ኣይገድፎን እዮም። እንተኾነ ግን ኣብዚ እዋን እዚ ንዓቶም ኢሉ ንረብሖም ኢሉ ከም ዘይገብሮ ከም ዘየልዕሎ እዚ ጉዳይ እዚ ስለ ዝፈልጡ ኣብኡ ክገዝእሉ ይኮኑ። ኣብ ናይ ህወሓት እውን እንተኾነ ከማያ። እዋ፣ ደሓን ንመታን ክንስራ፣ እሶም እቲ ሕጂ ዝፈሰሰ ደምን እቲ ዝሃለቐ መንእሰይን ከም ሓደ ሓድሽ ዕላማ ኣምፂኻ ንዕኡ ንምኽሓስ እዚ ኩሉ ከምዚ ዝገበሮና ሲ እምበኣር እቲ ማእኸላይ መንግስቲ ካብ ኣምፅኦ እዚ ሓሳብ እዚ ሲ ምስቲ ማእኸላይ መንግስቲ ኮይና ሕነና ክንፈዲ የድልየና እዩ፣ ሰዓቱ ከዓ ሕጂ ኢሎም እንተተበገሱ ሲ ወይ ክብገሱ እንተሃቀኑ ሲ ከመይ ትሪኦ ንስኻ? ወይ ከዓ ኣይብገሱን እዮም ኢልካ ኢኻ ትኣምን ዘለኻ? እወ፣ እዚ ከዓ መኒ ንምንታይ እንተበልካ ዓቕሞም ኣብ ቅድሚ 3 ዓመት ዝነበረን ሕጂን ሓደ ኣይኮነን ማለት እዩ። ኣብ ልዕሊኦም ዝወረደ ሃስያ እውን ቀሊል ኣይኮነን። ካልእ ከዓ ኣብይ ኣሕመድ ልክዕ ከምዛ ንኣምሓራ ክገብራ ዝፈተነ ንዓቶም እውን ክጥቀመሎም ኢሉ እንተዘይኮይኑ፣ ንኤርትራ መውቅዒ ክገብሮም ኢሉ እንተዘይኮይኑ፣ ንረብሓ ናይ ተጋሩ ወይ ናይ ህወሓት ኢሉ ክገብሮ ከም ዘይክእል ይፈልጡ እዮም። ንሳቶም እውን ብዙሕ ንኤርትራ ምውቃዕ ናቶም ቀዳማይ ዕላማ ኮይኑ እንተሃለወ ኸ? ስቲል ንረብሖም ክኸውን ኣይኮነን። ኤርትራ ወቂዖም፣ መጀመርያ ኤርትራ ወቂዖም ክዕወቱ ከይዕወቱ እዚ ካልእ ጉዳይ። ምክንያቱ ኣብዚ እዋን እዚ ኤርትራ ዓቕማ ኣይደኸመን እዩ ዘሎ። ኢንፋክት እቲ ዝደኸመ ሓይሊ፣ ወታደራዊ ዓቕሚ ሓይሊ ድኹም ዘሎ ናይ ፌደራል መንግስትን ናይቲ ህወሓት ሓይልን ናይ ኣምሓሩ ሓይልን እዩ። ስለዚ ኤርትራ ምዃ በዚ ዘለዎም ርክባት ናይ ወፃእን ናይ ገለን ዓቕሚ ናይ ኤርትራ ክሳብ ሕጂ እኹል ዝበቅዕ ንመከላኸሊ ዝኸውን ዓቕሚ ኣለዎም። ንሳቶም እታ ሓንቲ ዝምነይዋ እንታይ እያ? ምናልባት ናይ ፕሬዚደንት ኢሳያስ እንተ ብሞት ድዩ እንተ ብሕማም እንተተኣልዩ ኣብቲ ዓዲ ስልጣን ኣልቦ ሃጓፍ ክፍጠር፣ ናይ ስልጣን ሃጓፍ ክፍጠር ስለ ዝኽእል ንዕኡ ተጠቂምና ዝብል ሕልሚ እንተዘይኮይኑ፣ ከም ሃገር ግን ኣብዚ እዋን እዚ እታ ዝሓየለት ኣብቲ ከባቢ ንሳ እያ እንተበልካ እውን ምግናን ኣይኮነን። ስለዚ ህወሓት ይፈልጡ እዮም ኣብ ከምዚ ዓይነት ቁማር እንድሕር ኣትዮም ካብቲ ተሪፍዎም ዘሎ ንእሽተይ ማለት ዘይተጎዳት ሓይሊ እንድሕር ኣላቶም ንዓ እውን ከይተርፈት ክትልከም እንተዘይኮይኑ ካልእ ብዙሕ ተስፋ ዝህብ ነገር ኣይኮነን። ስለዚ ንሳቶም እቶም ልሂቃን ናቶም ብዙሕ ሚስካልኩሌሽን ገይሮም እዮም ቅድሚ ሕጂ። ብሕጂ እውን ግን ኣብ ከምኡ ዝቕፅሉ ይመስለንን። ምክንያቱ ዝኣክል ትምህርቲ ወሲዶም ክኾኑ ይኽእሉ እዮም ባህላይ ኣነ። ከምዚ ትብሎ ዘለኻ ክኸውን ተስፋ ገብር። ኣነ ግን በንጻሩ እየ ዝርድኣኒ፣ በንጻሩ እየ ዘንብብ። ንምእታው ድልዋት ከም ዝኾኑ እየ ዘንብብ። ከንብቦ ከለኹ ናቶም ባህርያትን ናቶም ስነ ኣእምሮኣዊ ሬቶሪክ ክኸውን ይኽእል እዩ። እንድሕር ከምኡ ሓሲቦም ከዓ ካልእ ሚስካልኩሌሽን እዩ፣ ክዕወትሉ ኣይክእሉን እዮም። ስለዚ ኣብ ዘይትዕወተሉ እንድሕር ፀገም ኣቲኻ ተረባሓይ ሕጂ እውን እንተኾነ እቲ ፌደራል መንግስቲ ክኸውን ደኣ እምበር ንሳቶም ክኾኑ ኣይኮኑን ማለት እዩ። እሱ ከዓ ዝደልዮ እንታይ እዩ? እቲ ፌደራል መንግስቲ ናብ ኣሃዳዊ መንግስቲ ኮይኑ ናይ ኣፕሶሉቲስት ማለት ንጉስ ክኸውን እዩ ዝደሊ ዘሎ፣ ወይ ከዓ ንጉሰ ነገስት ንኩላቶም ናቱ ተቃወምቲ ስዒሩ ኣብቲ ከባቢ ሓደ ኣለኹ ዝብል ማለት ህጠራ ዝኾነ ንጉስ ክኸውን እዩ ዝደሊ ዘሎ። እዚ ከዓ ንካልኦት ኣየርብሕን እዩ፣ ነቲ ብሄራት ኣይከርብሖን እዩ ናይ ኢትዮጵያ፣ ነቲ ጎረባብቲ እውን ከቕስኖ ኣይኮነን። ናብ ወገን ኤርትራ ክንመፅእ ኢና። ብወገን ኤርትራ እቲ ዝተባህለ መግለፂ ተዋሂቡ ነይሩ። እቲ መልሲ ከዓ ብዙሓት ሰባት እውን ኣንቢቦሞ ምዃኖም ግምት እየ። ግን እንታይ ዝብል፣ ኣብዚ ቀረባ እዋናት ብዛዕባ ማያትን መሳኹቲ ባሕርን ዝመሳሰሉ ኣርእስትታትን ተባሂሉ ዝተባህለን እልቢ የብሉን፣ ዘየስደምሞ ተዓዛቢ ከዓ የለን። መንግስቲ ኤርትራ ከም ወትሩ ኣብ ከምዚ ዝኣመሰለ ጎደናታትን መኣድታትን ከም ዘይዕደም ደጋጊሙ እናረጋገጸ ንኩሎም ግዱሳት ከይትንከዩ ይምሕጸን። መን እዮም ግዱሳት? ከይትንከዩ ይምሕጸን ማለት እንታይ ማለት እዩ? ከመይ ኣንቢብካዮ ንስኻ? ወል ከም ዘላታ እንድሕር ወሲድናያ ኣይትሰከፉ፣ ንሕና ኣለና ዝኣኽለና ዓቕሚ ኣሎ፣ እቲ ፀወታ እውን ተረዲኡና ኣሎ። ስለዚ ኣብ ከምኡ ግዜና ከነሕልፍ ወይ ከዓ ከነጥፍእ ኣይኮናን እዩ እቲ መልእኽቲ ዘመሓላልፍ ማለት እዩ። ስለዚ ሓደ ኮንፊደንት ከም ዘለዉ ብናቶም ዓቕሚ ይኹን በቲ ዓቕሚ ናይቲ ተፃባኢ ሓይሊ፣ ንኣብነት ናይ ኢትዮጵያ ፌደራል መንግስቲ ኣብ ውሽጢ ኢትዮጵያ ዘሎ ኩነታት እውን ኣፀቢቖም ስለ ዝፈልጥዎ፣ ስለዚ ብዙሕ ዘሰከፎም ኣይመስሉን እዮም፣ ኣይትሰከፍሉ እዮም ዝብሉ ዘለዉ ማለት እዩ። እዚ መልሲ እዚኣ ንናይ ኢትዮጵያ መራሒ፣ ንህዝቢ ኢትዮጵያ፣ ንህዝቢ ኢትዮጵያ ክብል ኣይግባእንን እዩ፣ ምክንያቱ መራሒ እዩ ኩሉ ዝብል ዘሎ። ንኢትዮጵያ ከም ሃገር ነቲ መራሒ ከዓ እኽልቲ ኢልካ ትኣምን? እዛ መልእኽቲ እዚኣ ሰገጥ ክተብሎ እያ፣ ካብቲ ዝሓስቦ ዘሎ ቁሩብ ዳግማይ ክሓስብ ክትገብሮ እያ ትኽእል እያ፣ ሓይሊ ኣለዋ ኢልካ ትኣምን? ወል ንዕኡ ምናልባት ብዙሕ ተዘይቀየረቶ፣ ምክንያቱ ኣብ ዝቕየረሉ ኩነታት ኣይኮነን። እቲ ዝግበር እቲ ድልድይ ዝነበረ ኣፍሪስዎ እዩ ክበሃል ይከኣል እዩ። ሕጂ ንዑ መምለሲ ዘሎ ይመስለኒ። ናይ መወዳእታ ዘላ ካርድ ናቱ መፃወቲት ካርድ ማለት እዩ። እዛ ናይ ወደብ ሕቶ ኣልዒልካ ኣብኡ ሓደ ውሽጣዊ ፖለቲካዊ ናዕቢ ምፍጣር፣ ብደገ ከዓ ዲፕሎማሲያዊ ናዕቢ ምፍጣር እዩ። ናይ መወዳእታ ካርድ እያ። ኣነ ኢንፋክት ከምዚ ሓደ ናይ ነፍሰ ቅትለት እዩ ፈፂሙ ዘሎ ቀዳማይ ሚኒስትር ኣብይ ኣሕመድ። ስለዚ ንዑ ኣይትመልሶን እያ፣ ኮይናቶ እያ። እሱ እውን ተረዲእዎ ኣሎ። ምክንያቱ እቲ ናይ ፋኖ ሓይሊ ኣብዚ እዋን እዚ ዓላምኡ ወላ ብሽም ኣምሓራ ይበገስ ዳ እምበር ኣራት ኪሎን ኢትዮጵያን ኣብ ናቱ ከም ሓደ ስትራቴጂ ገይሩ እዩ እትይዋ ዘሎ። መወዳእታ ዓላምኡ ኣብኡ እዩ። በዓል እስክንድር ነጋን በዓል እንዳርጋቸው ፅጌን ካልኦትን እዚኣቶም ብሰላማዊ መገዲ ክቃለሱ ዝፀንሑ እዮም ኣብ ውሽጢ ኢትዮጵያ ማለት እዩ። ዝሓለፈ ኢንፋክት ምስኡ ተመሓዝዮም፣ ምስኡ ተቐራሪቦም። እዚኣቶም ኣብዚ እዋን እዚ ተስፋ ቆሪፆም ኣብ ዕጥቃዊ ቃልሲ የካይዱ ኣለዉ ማለት እዩ። ስለዚ እዚ እንታይ ዘርእየካ፣ ኣምሓራ ምስ መንግስቲ ኣብይ ከም ካልኣይ ግዜ ክሰርሑ ከም ዘይክእሉ ወሲኖም ኣለዉ ማለት እዩ። በዚ ምክንያት እሱ እውን ከም ከዳዕ ስለ ዝርእይዎ ክዋግኡ እዮም ተላዒሎም ዘለዉ። ኣብ ውሽጢ ኦሮሞ ከዓ ክንድቲ እንታሽ ባይታ ዘለዎ ኣይመስለንን። ምክንያቱ ኣብ ውሽጢ ኦሮሞ ሓደ እቲ ናይ ፌደራሊስት ሙቭመንት ኣሎ ብበዓል ጀዋሃር መሓመድን ካልኦትን ዝምራሕ። ካልኣይ ከዓ እቲ ናይ ኦነግ ትራዲሽናል ማለት ናይ ቀደም ተቓለስቲ ናይ OLF ዝነበሩ ኣለዉ። ካልኦት ከዓ እቶም ሸነን ካልኦትን ዝበሃሉ ከዓ ኣለዉ። ስለዚ ኣብ ኦሮሞ ንሱ ዳርጋ እቲ ዘሎ ወኪል ናይ ህዝቢ ኦሮሞ ኢልካ ክትፅውዖ ኣይትኽእልን ኢኻ። በዚ ምክንያት ሕጂ ናቱ ዘላቶ እታ ንእሽተይ ካርድ እንታይ እያ? ሓደ እቲ ናይ ዞባዊ ቅልውላዋት ምፍጣር፣ ንውሽጢ ከዓ ኣብዚ ዞባዊ ቅልውላው እንድሕር እትዮ እቲ ናይ ውሽጢ ከዓ ከይፈተወ ምሳይ ራሊ ክገብር ክግደድ ይኽእል እዩ። ብፍላይ ከዓ ተስፋታት ናይ ወደብን ናይ ካልእን እንድሕር ሂበ እዩ እቲ ግምት። ኣብዚ ግን ክሳብ ሕጂ ብኣምሓራ ስለ ዘይተደገፈ፣ ወላ ዝበልካዮ ብተጋሩ ገለ ክድግፎ ይኽእሉ እዮም ኣብቲ ሬቶሪክ ኣብቲ ሶሻል ሚድያ ምናልባት ክዛረቡ ይኽእሉ እዮም ናይ ሕርቑሮትን ናይ ካልእን። ግን እቶም መራሕቲ I think ናይ ዝሓለፈ 3 ዓመት ተመክሮ ንፁር እዩ። ስለዚ ካብኡ ክመሃር ዘይክእል ሓይሊ እንድሕር ኣሎ ንነብሱ እሱን ነፍሲ ቅትለት እዩ ዝፍፀም ዘሎ ማለት እዩ። ስለዚ ኣብዚ ናይ ኣብይ ኣሕመድ ጌም ዝኣትዉ ኣይመስለንን። ንርኣዮ እዛ ትብላ ዘለካ ነጥቢ ደጊምና ክንልዕላ ኢና ካልእ ግዜ ምስ ኩነታት ማለት እዩ። ብዝኾነ ሕጂ እቲ ሰብ እቲ ከም መራሒ ብዛዕባ ናይ ሓንቲ ሃገር ናይ ኤርትራ ትኹን ናይ ካልኦት ሃገራት ናይ ወደብ በሪ የድልየና ክብል ከሎን ብፍላይ ድማ ናብ ኤርትራ ኣተኪሩ ዝሃቦ ዘረባ ካልኣይ ምዕራፍ ኩናት ምዃኑ ብዝግምት ወይ ብዝእምት ምዝራቡን ንርእሱ ኸ በቲ ብወገን ኣምሓራ ዝመፆ ዘሎ ተቃውሞታትን ክመፆ ዝፀንሐ ተቃውሞታትን ናይ ኤርትራ ሓይሊ እውን ብድሕሪት ኣሎ ኢሉ ዝትንትን እንድሕር ኮይኑ ንርእሱ ኸ ኣብ ስልጣኑ ክቀፆ ይኽእል እዩ ናይ ኣምሓራ ሓይሊ እሞ ከዓ ኤርትራ ደገፍ እንተለዋ ንኸይህሉ ኣብቲ ቦትኡ ንኸይህሉ እውን ዕንቅፋት ኣይኮነን እዩ ገለ ዘብል ኣናብባ የብልካን ዋላስ ኣለካ? እንድሕር ዘይነፂርያ ክነፅራ ዝሕቶ። እቲ ናይ ኣምሓራ ሓይሊ ኣብ ረፅሚ ኣትዩ ወይ ከዓ ክኾልፈካ ብኸመይ ካ ክንሕዛ ምደለኹ ነይረ። እቲ ብኤርትራ ዘሎ ሓይሊ ኸ እቲ ብኤርትራ ዘሎ ስልጣን ከ ክሳብ ክንድኡ ኣብ ናይ ኤርትራ ልኡላውነት ዝመፀ መራሒ እንድሕር ደኣኒ ክቕፅል ምዃኑ ኣሚኖም በቲ ዝኣተውዎ ኣትዮም ከ ካልእ ክገብሩ ድርኺት ኣይፈጥረሎም እንዶ? እዋ ሕጂ ኢንፋክት ዋላ ብሕጉን ዓይኒ እንድሕር ሪኢኻዮ እዚ ቀዳማይ ሚኒስተር ኣብይ ዝገበሮ ምእዋጅ ናይ ውግእ እዩ እንድሕር ተባሂሉ። ምክንያቱ ውግእ ክትእውጅ ናይ ግድን ኣይኮነን ክትኩስ። ዘረባ እንድሕር ተዛሪብካ እኹል እዩ ንስኻ ስጋት ከም ዝኾንካ። ስለዚ ሕጂ መንግስቲ ናይ ኤርትራ ጀስቲፋይድ እዩ ነዚ ስርዓት እዚ ከዳኽሞ ጥራሕ ዘይኮነ ከልግሶ እውን እንድሕር ክኢሉ ማለት እዩ። ምናልባት ብቐጥታዊ ምትእታው ዘይኮነ ግን ብካልእ መገድታት ማለት እዩ። ሓደ ካብኡ እዚ ናይ ኣምሓራ ዝገብሮ ዘለዉ ሕጂ ናይ ቃልሲ መሰል ናይ ኣምሓራ ተግቢርካ ድሓር ኢትዮጵያ ካብዚ ስርዓት እዚ ነፃ ገይሮም ምናልባት እንታይ ዓይነት ስርዓት ይደልዩ እዚ ንዓቶም ዝምልከት ይኸውን። maybe ከም ካልእ ሓተታ ጌርና ከነልዕሎ ንኽእል ኢና። ሓደ እዚ እዩ። ካልኣይ ግን ኣገዳሲ ስትራቴጂካዊ ኣተሓሳስባ ንኤርትራ ክግበር ዘለዎ ዝብል ኣብዚ እዋን እዚ ሓደ ካብቲ ቀዳማይ ሚኒስትር ኣብይ ዝበሎ እንታይ ነይሩ? እዚ ናይ ዓፋር ትሪያንግል ዝብል ዘረባ ኣምፅኡ ማፕ ከይተርፈ ኣርእዩ ነይሩ። ኣነ ዝገርመካ ካብ ነዊሕ ግዜ ኣትሒዘ ሓደ ካብቲ ድኽመታት ናይ ሰውራ ኤርትራ ንዓፋር ናይ ኢትዮጵያ ዝኣክል ሓገዝ ዘይምግባሮም። ምክንያቱ እዚ መበሊ ካብ ሓደ ነጥቢ ንላዕሊ ምክንያታት ኣለኒ ማለት እዩ። ቀዳማይ ሱልጣኔት ናይ ሃውሳ ብሱልጣን ዓሊ ምራሕ ትምራሕ ዝነበረት እሞ ከዓ ተጋድሎ ሓርነት ዓፈር ዝበሃሉ ዝነበሩ ማለት እዩ። ሓይሊ እዚ ኢንፋክት ብምሉእ እቲ ክልል ዓፈር ናይ ኣብ ኢትዮጵያ ዘሎ ወይ ከዓ ብኢትዮጵያ ዝግዛእ እዚ ክልል እዚ ናቱ ስምዒት ይኹን ምድንጋፅ ሲምፓቲ ምስ ኤርትራ እዩ እምበር ምስ ገዛእቲ ናይ ኢትዮጵያ ኣይኮነን ፀኒሑ። It has never been like that. In fact መዕቆቢ ናይ ኤርትራውያን ኣበይ ነይሩ ተባሂልካ እዚ ምናልባት ብዙሕ ዘይተዘርበሉ ጉዳይ እዩ። ግን ሃውሳ እዚ ናይ ሱልጣን ዓሊ ምራሕ ክልል ብኡ ዝምራሕ ዝነበረ እዚ ቀንዲ መዕቆቢ ናይ ኤርትራውያን እዩ ነይሩ። እሱ ጥራሕ ዘይኮነ ክሳብ ኤርትራውያን ዳርጋ ከም መማህራን መፂኦም ድዮም ከም ኣውፈርቲ ናይ ማል ኮይኖም ድዮም ኣብኡ ንክሰርሑ ካብ ቀደም ኣትሒዞም ዕድል ዝህብ ዝነበረ እዩ። ሱልጣን ዓሊ ምራሕ ባዕሉ ከይተረፈ ኣብ ጉዳይ ኤርትራ ንተጋደልቲ ናይ ኤርትራ መራሕቲ ናይ ሰውራ ኤርትራ ከይተረፈ ከም ኣቦ ኮይኑ ዝመክርን ዝውጅህን እዩ ነይሩ ህይወቱ ብምሉእ። ሕጂ እዚ ናይ ብሓቂ ኣብ ውሽጢ ኢትዮጵያ ስትራቴጂካዊ ዝኾነ እንታይ ሽሙ ኣላይ እንድሕር ኣለዋ ኤርትራ ክበሃል እንድሕር ኮይኑ ሓደ ካብኣቶም ሓይሊ ናይ ዓፋር እዩ። እዚ ቀዳማይ ሓደ ብዙሕ ኣድህቦ ዘይተዋህቦ ማለት እዩ። ስለዚ ኣብይ ኣሕመድ ኣብዛ ነጥቢ እዚኣ ግን ምስኣ ትኸይድ ወይ ሕቶ ትመስል መመላእታ እያ ክበካ። ሓደ ኣብ ታሪክ ናይ ገድሊ ኤርትራ ኣዝዩ ልዑል ተራ እዩ ዘለዎም ዓፋር። ካልኣይ ብኤርትራውነቶምን በቲ ዘለዎም ስምዒትን ከዓ ኣብ ድርድር ዝኣትዉ ይኮኑን ብዘለኒ ንባብ ብዘለኒ ፍልጠት። እዋ ሳልሳይ እቲ ሓደ ዓፋር ኣብቲ ሓደ ምህላው እቲ ሓደ ኣብቲ ሓደ ምህላው ሲ ከም ሓደ ኣወንታዊ ፀጋ ዝወስዱ ህዝቢ እዮም ዝመስሉኒ ንዓይ ኣናባባይን ትዕዝብተይን ብቐረባ እውን ስለ ዝነበርኩ ኣብቲ ከባቢ። እዚ ነቲ ኣብ ዝሓስቦ ዕንቅፋት እዩ። ምክንያቱ ከም ባህሪ እውን ዘይናቶም ዝደልዩ ይኮኑ እቶም ህዝቢ ሓቀኛታት እዮም፣ ሓያላት እዮም፣ ተረርቲ እዮም። ግን ኣብ ኢትዮጵያ ዘሎ ዓፋር ሲ የስግእ ድዩ ንኤርትራ ዘሎ ህዝቢ ወይ ንኤርትራ ዘሎ ዓፋር ንክወሮ ብምክንያት ባሕሪ? እታ ባሕሪ ከዓኒ ንኢትዮጵያ ንክትከውን ብባህሪ ደረጃ ሲ ከምኡ ዓይነት ባህሪ ተንብብ ዲኻ ንስኻ? ፈፂሙ ናብኡ እንዲየ ክመፀካ ፀኒሐ። ሕጂ ብዛዕባ ናይ ኤርትራ ዓፋር ኣይኮና ንዛረብ ፀኒሕና፣ ብዛዕባ ናይ ኣብ ኢትዮጵያ ዘሎ ዓፋር ኢና ንዛረብ ፀኒሕና። ኣብ ኢትዮጵያ ዘለዉ ዓፋር እቶም ናይ ኤርትራ ከም ዝበልካዮም ኩሎም ኣብቲ ቃልሲ ይኹን ካብ ሕጂ ዘይኮነ ኣብ ግዜ ሰውራ ካብ ግዜ ኣርባዓታት ጀሚሮም ነቲ ሃገራዊ ቃልሲ ካብቶም ዓብዪ እጃም ዘበርከቱ፣ ብዓብዩ ከዓ ዓብዱልቃድር ከቢረ ባይደወይ ብዙሓት ዘይፈልጥዎ ወዲ ዓፋር እዩ። እቲ ቀዳማይ ስዉእ ናይ ኤርትራ ዝበሃል ፈልጥዎ ይመስለኒ። ወዲ ዓፋር እዩ፣ ወዲ ዓፋር እዩ ኣብኡ። ስለዚ ናይ ኤርትራ ዓፋር ኣብ ኤርትራ ናፅነታ ንክትወስድ ኣብ ቃልሲ ኤርትራ ዘበርከትዎ እጃም እዚ ኣብ ሓደን ክልተን ዝኣቱ ጉዳይ ኣይኮነን። ታሪክ መዝጊብዎ ኣሎ ማለት እዩ። ንሕና ሕጂ ንዛረበሉ ዘለና እቲ ኣብይ ኣሕመድ እንታይ ክብል ፈቲኑ፣ እቲ ዝበዝሐ ናይ ዓፋር ህዝቢ ሲ ኣብ ኢትዮጵያ እዩ ዘሎ፣ እቲ ዲሞግራፊ ኢሉ የልዕሎ ነይሩ። ስለዚ እዚ ህዝቢ እዚ ወላ ስልጣን ናቶም ክቕባእ እንከሎ ካብ ደንካልያ ወይ ከዓ ካብ ደቡባዊ ቀይሕ ባሕርን ካብ ጅቡትን መፂኦም እዮም ንኣሳሂታ ኣብኡ ዝምርቑ ኣለዉ ገለመለ ይብል ነይሩ። እዚ ወላ ሓንቲ ፀገም ኣይኮነን። ኢንፋክት እዚ ህዝቢ እዚ ሓደ ህዝቢ እዩ። እቲ ናይ ዓፋር ትሪያንግል ህዝቢ ሓደ ህዝቢ እዩ። ግን ትራዲሽናል ከዓ ብሓሙሽተ ሱልጣን እዮም ክግዝኡ ፀኒሖም ማለት እዩ። እተን ክልተ ሱልጣኔትስ ኣብ ኤርትራ ነይረን፣ ሓንቲ ኣብ ጅቡቲ እያ መስለኒ፣ ሓንቲ ከዓ ኣብ ኢትዮጵያ ኣላ መስለኒ። እስኪ ኣርባዕተ ድየን ሓሙሽተ ሱልጣኔትስ ነይርወን ኣብ ሓደ ግዜ ከም ቦኮሎ እቲ ታሪክ ናቶም ናይ ብሓቂ ፅቡቅ ዝኾነ ታሪክ እዩ ዘለዎም። ወላ እዚ ናይ ምሕደራ ታሪክ እውን ኢንፋክት ፅቡቅ ዝኾነ እዚ ፌደራላዊ ምሕደራ ኢልና ክንዛረብ ከለና ሓደ ካብቲ መወከሲታት ገይረ ዝጥቀመሉ ናይ ዓፋር ፌደራል ሱልጣኔትስ ከም ኣብነት እየ ዝወስድ ኩሉ ግዜ። ግን ኣብዚ ናይ ኣብይ ክንምለስ፣ ስምዒት ናይ ኣብ ኢትዮጵያ ዘለዉ ወይ ከዓ ኣብ ኢትዮጵያ ዝግዝኡ ዘለዉ ዓፋር ስምዒቶም ምድንጋፆምን ምስ ህዝቢ ኤሪትራን ምስ ኤሪትራን ደኣ እምበር ምስ ገዛእቲ ናይ ኢትዮጵያ ኮይኑ ኣይፈልጥን እዩ ብታሪኩን ብክውንነት። ስለዚ ኤርትራ ነዚ ሕጂ ከተስተውዕለሉ ይግባእ። ነዚ ህዝቢ እዚ ቀደም ብተግባር እውን ኣርእዩ መዕቆቢ ኮይኑ ንኤርትራውያን ብዙሕ ኣበርክቶ ዝገበረ እዩ። ኣብ ኤርትራ ነፃ ክትወፅእ ኣብ ውሽጢ ዓፋር ኮይኖም ንናይ ኤርትራ ነፃ ንምውፃእ ዓቢ ደገፍ ዘበርከቱ እዮም። ኣብ ውሽጢ ኢትዮጵያ ዘለዉ ዓፋር ማለት እቲ ናይ ኤርትራ ግደፎ ንበይኑ፣ እዚ እቶም ኣብ ውሽጢ ኢትዮጵያ ዘለዉ። ስለዚ ከምዚ ዓይነት ባይታ እንድሕር ኣለካ ንስኻ ከም መንግስቲ ከም ደውላ ማለት እዩ ንህዝቢ ዓፋር ከተሐይሎን ንህዝቢ ዓፋር ናይ ኢትዮጵያ ማለት እየ ንዕኡ ኣሐይልካ ንሱ መሰላቱ ኣብ ውሽጢ ኢትዮጵያ እንድሕር ክቕፅል ደልዩ ወይ ከዓ ዝቐፅል ኩነታት እንድሕር ተፈጢሩ መሰላቱ ተሓልዩሉ ሓይሉ ማለት ተሓልዩሉ ክቕፅል ይኽእል ማለት እዩ። ንኤርትራ ስግኣት ክኸውን ኣይክእልን እዩ ፈፂሙ፣ ኮይኑ እውን ኣይፈልጥን። ኮይኑ ይፈልጥን እዩ። ኮይኑ እውን ኣይፈልጥ። ኢንፋክት እንድሕር ኮይኑ ኣነ በዝከታተሎ ማለት እዩ እዚ ጉዳይ እዚ ኢንፋክት ከም ናይ ማለት ከም ናተይ ጉዳይ ገይረ እየ ዝከታተሎ ጉዳይ ናይ ዓፋር ብሓፈሽኡ ምናልባት ንጅቡቲ ከስግኦም ይኽእል እዩ። ምክንያቱ ትራይባል ኮንፍሊክት ስለ ዘሎ ኣብ መንጎ ዒሳን ዓፋርን። ስለዚ ኣብ ጅቡቲ ዘሎ ገዛእ ሓይሊ ኩሉ ግዜ ሓይሊ ናይ ዓፋር ኣብ ኢትዮጵያ ይኹን ኣብ ኤርትራ ንዕኡ ከም ኣስጋኢ ገይሩ እዩ ዝወስዶ። ስለዚ ንሱ ክሰግኦም ይኽእል እዩ። እንተ ንኤርትራ ግን ወላ ሓንቲ ዘስግእ የብልናን ማለት እዩ ካብ ዓፋር ናይ ኢትዮጵያ። ሕጂ ኢትዮጵያ ንዓቶም ዘይተኽብር ኢትዮጵያ ኣብ ምስ ትኸውን ከዓ በቲ ዓንቀፅ 39 ይኹን ወላ ብካሊእ ናፅነቶም ክእውጁ ይኽእሉ ማለት እዩ። ካብኡ እውን ሓሊፎም ምስ ኤርትራ እውን ክሕወሱ ይኽእሉ እዮም። ዋይ ኖት? ሕጂ እቲ ሪቨርስ ክኸውን ይኽእል እዩ። እቲ ኣብይ ኣሕመድ ዝዛረበሉ ዘሎ ንሕና ዓፋር ስለ ዘለዉ ምሳና፣ ስለዚ እዚ ደቡባዊ ቀይሕ ባሕሪ ወይ ደንካልያ ንዓና ይኹን እንዲ እቲ መልእክቲ ከመሓላልፎ ዝደሊ ዘሎ። ኢንፋክት ንሕና ከዓ እቲ ብሙሉእ ክልል ናይ ዓፋር ናይ ኢትዮጵያ እንኮላይ እቲ ናይ ሕርሻ መሬት ኣዋሽን ካልእን ሓዊስካ ሲ ማዕድናቱን ካልኦን ሲ ኤክስቴንሽን ናይ ኤርትራ እዩ። ኤክስቴንሽን ናይ ደንካልያ እዩ፣ ናይ ደቡባዊ ቀይሕ ባሕሪ እዩ። ስለዚ ባህርያዊ እዚ ህዝቢ እዚ ምስ ኤርትራ ክነብር ይቐሎን ይሕሾን ኣብ ክንዲ እንዳተጨፍጨፈ ኣብ ትሕቲ ናይ መግዛእቲ ወይ ከዓ ግዝኣታት ናይ ኢትዮጵያ ዝነብር። ስለዚ ብፍላይ ምስዚ ናይ ሕጂ 2019፣ 20 ዝነበረ እውን እቲ ብሰበብ እቲ ህወሓትን እሶም ዘምፅዎ መዓት ፀገማትን ናይ ዓፋር ህዝቢ እውን ግዳይ ኮይኑ እዩ። ኣብሶሉትሊ። ኣብኡ ሕጂ እንታይ ዘርኢ ግዳይ ኮይኑ እዩ። ንምንታይ ኣብ ዘይትብሎ፣ ከመይ ኣብ ዘይትብሎ፣ ደሓር ከብ ዘይትብሎ መልሲ ዘይብሉ ግዳይ ኮይኑ ንሱን መንስያቱን ህይወቱን ተከላቢቱ እዩ። እወ፣ ተኸዲዑ እዩ። ኣብ ሞት ከዓ ከደየሉ ነገር የለን። ናይ ቀረባ ዝኽሪ ኢኻ። ያ፣ ሕጂ ብወገን ዓሰብ እዩ እቲ ሕቶ ዘሎ። ኣብይ ክወርር እንተኮይኑ ብወገን ዓሰብ እዩ ዝመስል። ሕጂ ዓሰብ ከዓ ብቲ ቋንቋ ዝዛረብዎ ኮነ ብቅርበት ናብ ኣዲስ ኣበባ ኮነ ገለ ኮነ ከም ምችእትን ከም ዝጠዓመትን እዮም ዝገልፅዋ። እቲ ካልእ ኣዝዩ ዘጉሂ ብድዐ ዝመስል ዘረባ ከዓ ልክዕ እዩ እውን ሓቂ ዘረባ ኤርትራ ይጥቀመሉን ዘላ። እንታይ ከይጥቀምሉ ኣለዉ እሞ ንሶም ወደብ ሃልዮም ሲ እንታይ ይጥቀምሉ ኣለዉ ዝብል ብድዐ ዝመስል ዘረባ እውን ነይሩ እዩ። ሕጂ ብዓሰብ ወገን ከ ከመይ እዩ ናትካ ኣናብባ? ሕጂ ምስኣ ተኣሳሲርና ንርኢ። እቲ ናይ ኤርትራ ናይ ስትራቴጂክ ፖሊሲታት ዝሕንፅፅ ክርእዮን ክፈልጦን ዘለዎ ብጀካ እቲ ዝገለፅክዎ ሕጂ ናይ ክልል ዓፈር፣ ናይ ህዝቢ ክልል ዓፈር ስምዒታት ኣብ ውሽጢ ኢትዮጵያ ዘለዉ ስምዒቶም ምስ ኤርትራ ምዃኑ ብኩሉ መገድታት ከረጋግፆ ይኽእል እየ። ካብኡ ሓሊፍካ ከዓ እቲ ዝመፅእ ዘሎ ስጋታት ካብ ኤሊት ናይ ኣምሓሩ ይኹን ናይ ትግራይ ከዓ ንዓሰብ እዩ ታርጌት ዝገብር መብዛሕትኡ ግዜ፣ ወይ ከዓ ነዚ ደቡባዊ ቀይሕ ባሕሪ። ኢንፋክት ዋላ ካብ ደቡብ ኣዱሊስ ከዓ ጠቂስዋ ነይሩ። እወ ይጠቕስዋ እዮም። እዚኣ ከዓ እንድሕር ሰሚዕካ እቶም ናይ ተጋሩ ኤሊት ኢና ምሁራት ኢና ዝብሉ እንድሕር ሪኢኻዮም ብኣውራጃ ዓጋመ ጌርካ ሲ ናብ በዓል ኣዱሊስ ዝቐረበ እዩ። ኣብ ትግራይ ዝገብሮ ዝነበሩ በዓላት ከዓ ንሕና ኣክሱም ኣዱሊስ እዩ ነይሩ ወደባ ዶ ገለመለ እንዳተባሃለ ብዙሕ ይዝረብ ነይሩ። እዚኣቶም ዘይርድኦም ዘረባ ኩሉ በፂሖሞ እዮም። በፂሖሞ እዮም ብዘረባ። እቲ ሓደ ፀገም ናይ እዚኣቶም ግን እንታይ ንሕና ሪቨርስ ክግበርካ ከም ዝከኣል ዘይፈልጡ ምዃኖም እያ። ንኣብነት ሕጂ ኣነ ኩሉ ግዜ ከዓ ዝብሎ እዩ፣ ኣክሱም ታሪክ ናይ ኣክሱም ንዓና ንኤርትራውያን ይቐርበና ካብ ወላ ተጋሩን ኣምሓራን ካልኦትን ካልኦት ኢትዮጵያውያን ርሳዕ እዮም። ወላ እቶም ኣምሓራን ተጋሩን ካብኣቶም ላዕሊ ከማን ታሪክ ናይ ኣክሱም ንዓና ቀርበና። ስለዚ እንድሕር ከምኡ ኮይኑ እሞ ኣክሱም እውን ናትና ኢልና ናባና ክነእትዋ ክንፅዕር ማለት እዩ። እዚ እቲ ምስቲ ሪያሊቲ ዘይከይድ እዩ። ድሓርቲ ዘምፅኦ ናይ ታሪክን ናይ ካልእ ዘረባታትን ምናልባት ባይታ ፈጢርካ ነቲ ክገብርዎ ዝደልዩ ናይ ምስፍሕፋሕን ናይ ምጉባጥን ዓቕምታት ይሕግዞም ዶ ይኸውን ማለት እዩ። ዝኾነ ኮይኑ ግን ሕጂ ኣብዚ ሕቶ ናይ ዓሰብ ክምፃእ ከሎ ሓደ ከም ዝበልናዮ ነዚ ናይ ሕቶ ካብ መን እዩ ዝመፅእ ፍሉጥ ስለ ዝኾነ ክልል ዓፈር እምበኣር ብኤርትራ ንክሕገዙን ክሕይሉን ኣገዳሲ እዩ። ምክንያቱ ኣገዳሲ ተራ ስለ ዘለዎም። ሕጂ ኣገዳሲ ምዃኑ ወላ ብካልእ ወላ ብታክቲክ እውን ንሕሪኻዮ፣ ኣነ ብስትራቴጂ እየ ዝሪኦ። ምስ ክልል ናይ ዓፈር ዘለና ርክብ ስትራቴጂካዊ ክኸውን ከም ዘለዎ ካብ ማንም ላዕሊ ምስ ዓፋር ዘራኽበና ረብሓታት ዓብዪ እዩ። ስለዚ ዓፋር ከዓ ዝኣኽሎም ብናይ ህወሓት ኤሊትስ ይኹኑ ብናይ ኣምሓራ ኤሊትስ ሕጂ ከዓ በዚ ናይ ኣብይ ኣሕመድ መንግስቲ ተወፂዖምን ተቐፂዖምን እዮም። ካሊእ ይትረፍ ወላ ኣብዚ ዝግበር ዝነበረ ውግእ ኣነ ኣንዳዕዲኣ ክነግረካ ክእል እየ። ህወሓት ጌጋ ገይሮም ንዓፈር ተዘይወቅዑ ነይሮም ምናልባት ኣብይ ኣሕመድ ኣይምተዓወተን ነይሩ ኣብቲ ዝገበሮ ቃልሲ። ንኣዲስ ኣበባ ክግስግሱ ከለዉ ናይ መገዲ ናይ ሚለ ክቆርፁ ክሓስቡ ከለዉ ናይ ዓፈር ሓይሊ እዩ መኪትዎም ኣብኡ ዳ እምበር ናይ ፌደራል ኣይኮነን። ናይ ፌደራል ኢንፋክት ብቪድዮ ዝረኣኽዎ ኣሎ እንዳሰሓቡ ከለዉ ስርዓት እንታይ ሽሙ ዕጥቆምን ንብረቶምን ነፍሶምን ስሒቦም ክወፁ ከለዉ እሞ ከዓ መንእሰያት ናይ ዓፈር ጠጠው ኣቢሎም ኣቱም በጃኹም ሕራይ ሰሓቡ ግን እቲ ብረትኩም ገዲፍኩም ኪዱ ንሕና ክንከላኸለሉ ክሳብ ዝብልዎም ደረጃ እዩ ነይሩ። ስለዚ ንህወሓት ካብቲ ሕቑኡ ዝሰበሮ ሓይልታት እንድሕር ኣሎ ኣብ ውሽጢ ኢትዮጵያ እዚ ናይ ዓፈር ሓይሊ እዩ እምበር ኣዲስ ኣበባ እውን ናይ ምቁፅፃር ዕድላቶም ብዙሕ እዩ ነይሩ ሽዑ ማለት እዩ። ስለዚ በዚ ኣንፃር ክትሪኦ ከለካ ኢንፋክት ናይ ዓፋር ሙሉእ ዝኣክል ንዓቶም ምክንያት ኣለዎም ረብሖም ምስ ኤርትራ ምዃኑ ዘረጋግፅ ማለት እዩ። ኤርትራውያን ከዓ ሙሉእ ዝኣክል ረብሓታት ኣለና። ኣሕዋትና ደቂ ዓፈር፣ ደቂ ሱልጣን ዓሊ ምራሕ፣ ደቂ ክልል ዓፈር፣ ደቂ ሃውሳ እዚኣቶም ኩላቶም ኣሕዋትና እዮም። ስለዚ ንዓቶም ከዓ ከተሐይሎም ንዓቶም መሰሎም ክትከላኸለሎም ግቡእ እዩ። ፕላስ ከዓ ስትራቴጂካዊ ረብሓ ከዓ ንዓኻ እዩ ማለት እዩ። ነቶም ካልኦት ከዓ ትምህርቲ ይኾኖም። ምክንያቱ እዚ ዝብልዎ ዘለዉ ከባቢታት ኢንፋክት ዓሰብ ከይበፃሕካ ገለ ከይበፃሕካ ሲ ዝስገር ቦታ ከም ዘሎ ክፈልጡ ኣለዎም። ስለዚ እሱ ምስ ዝርድኦም ሽዑ ምናልባት ነቲ ናይ ሰላም ዕድል ዓብዪ ዕድል ማዕፆ ክኸፍትሉ ክኽእሉ እዮም። እዚ ንብሎ ዘለና ብወገን ኢትዮጵያ ዘሎ ትዕዝብትታት ወይ ሲናሪዮታት ኣብ ቦትኡ ኮይኑ ብወገን ኤርትራ፣ ኤርትራ ሕጂ ብድሕርቲ ንነዊሕ ዓመታት ናይ ህወሓት ዕንቅፋት ኮይኑና ዝበሃል ዝነበረ ናቱ ምድኻም ምስ ተራእየ ናብ ውሽጢ ዓዲ ክትኮር፣ ናብ ውሽጢ ህዝቢ፣ ናብ ውሽጢ መንእሰያት ሃገር ኣተኩሮ ክግበር ብዙሕ ሰብ ይቕሬታ ይፅበ ነይሩ፣ ትፅቢት ትገብር ኢኻ። እንተኾነ በቲ ንሰምዖ ዝነበርና እቲ ሰራዊት ዕጥቁ ከም ዘየውረደን ናይ ምዕባለ ናይ ውሽጢ ሃገር ኣተኩሮ ምግባር እውን ተርእዮታት ከም ዘይነበረን ክንዕዘብ ፀኒሕና ኢና። ሕጂ ከዓ ነዚ መደረ እዚ፣ እዚ መደረ እዚ ከዓ ተወሳኺ ስግኣት ክኸውን ከም ዝኽእል ፅቡቅ እዩ። ትረፍ ንሕና ተራ ሰባት ኣብ ደገ ዘለና ኣብ ውሽጢ ዘለዉ ነዚ ጉዳይ እዚ ኣይስሕትዎን እዮም ኢለ ይኣምን። እቲ ሕቶ ነቲ ናይ ኤርትራ ናይ ዲሞክራሲ፣ ናይ ለውጢ፣ ስልጣን ናብ ሓድሽ ወለዶ ናይ ምርካብ ወይ ቅዋም ናይ ምትካል፣ እዞም ኩሎም ዛዕባታትና ሕጂ እውን ንክጉተቱ እዩ ድርኺት ዝፈጥር ዘሎ። ብዛዕባ እዚ እንታይ ክትብል ትኽእል? እቲ ፀገም ኣብ ኤርትራ እኮ ሓደ ካብቲ ናይ ወፃኢ ምትእታው ዝሕግዝ ወይ ከዓ ኣፒታይት ዝኸፍት ዘሎ፣ ኣብ ኤርትራ ሲ ስርዓት ናይ ሓደ ሰብኣይ እዩ ዘሎ። ስለዚ እዚ ሰብኣይ እዚ ኣብዚ እዋን እዚ ዕድሚኡ እንዳደፍአ እዩ ዝኸይድ ዘሎ። ብኡ ኣንፃር ከዓ ምናልባት ካብ ሕጂ ኒው እቲ ዘሎ ዓቕምታት እንዳጎደለ ዳ እምበር እንዳዘየደ ዝኸደሉ ኩነታት ኣይክህሉን እዩ ዝብል ግምታት ስለ ዝህሉ፣ ነዚ እዩ እምበኣር ምቅርራባት ክግበር ዝረአ። ናይ ህወሓት ኤሊትስ ይኹኑ ናቶም ኣፈኛታት ብዙሕ ይዛረቡ ነይሮም እዮም፣ ድሕሪ ኢሳያስ እንታይ ክንከውን ኢና? ስለዚ እቲ ናይ ዓባይ ፕሮጀክት፣ ዓባይ ትግራይ ፕሮጀክት ከም ብሓድሽ ዘምፅኦ ዝነበሩ ሓደ ካብቲ ሕሳባቶም እንታይ ነይሩ? ኢሳያስ ተልጊሱ እዚ ዓዲ እዚ እሞ ዓዲ ዲሞክራስን ዓዲ ኤርትራውያን እንድሕር ኮይና፣ ንሕና ንደልዮ ረብሓታት ክህሰ እዩ ወይ ከዓ ክንረኽቦ ኣይኮናን። ስለዚ ምስ ምውዳቕ ናይ ኢሳያስ ዓባይ ትግራይ ፕሮጀክት ክውን ክኸውን ይኽእል እዩ እሞ ኣብኡ ንስራሕ ዝብል ግምታት እዮም ዘእትዉ ነይሮም። ሕጂ እውን እንተኾነ ብሸነኽ መንግስቲ ኣብይ ኣሕመድ ኣብ ከምኡታት ግምታት ዝኣተወ እዩ ዝመስል። ሕጂ እቲ ኣብ ኤርትራ ዘሎ ፀገም ናይ ኤርትራውያን ፀገም እዩ፣ ኩሉ ግዜ ንብሎ ማለት እዩ። እሱ ከዓ ተንጠልጢሉ ክፀንሕ ዘለዎ ጉዳይ ኣይኮነን። ምክንያቱ ኣብ ኤርትራ ዝድለ ሪፎርምስ ክግበር ከም ዘለዎ፣ ስልጣን ከዓ ኣብ ናይ ምስግጋር መድረክ ክኣቱ ከም ዘለዎ። ምክንያቱ ከምዚ ኢልካ ክቕፀል ኣይክእልን እዩ። ሰብኣዊ መሰላት ናይ ህዝቢ ኤርትራ እንዳገሃስካ ንናይ ኤርትራ ልኡላውነት ይኹን ናይ ኤርትራ ረብሓታት ክትከላኸል ኣይትኽእልን ኢኻ ፈፂምካ። እዚ ዝግበር ዘሎ ከምዚ ፀወታ ናይ ቁርቁስ እዩ። ሓደ መዓልቲ ትስዕር፣ ሓደ መዓልቲ ትሰዓር፣ ከምኡ እንዳበልካ ከምዚ ሳይክል ኮይኑ ንስልጣን መናውሒ ዳ እምበር ንናይ ኤርትራ ረብሓታት ኣይኮነን። ኢንፋክት ኣብ ሓደ እዋን ከምዚ ኮስት ቤነፊት ኣናሊሲስ እንድሕር ተገይሩ ንሕና ከሲርናዮ ዘለና ኣብ ዝሓለፈ 32 ዓመት ቀሊል ክሳራታት ኣይኮነን። ዕድላት ናይ ቁጠባ ምምዕባል፣ ዕድላት ናይ ምሕዋይ ናይቲ ዝበረሰ ከባቢታት ይኹን ናይቲ ዝተሰደ ህዝብን ካልእን ብዙሕ ነገራት ክግበር ዝነበሩ ዋኒናት ኣሎ። ሎሚ ኣብ ኤርትራ ብዙሕ ዩኒቨርሲቲታትን ካልእ ትካላትን ተገይሩ ብዙሕ መናሃርያታት ዝኾነሉ ኩነታት እዩ ነይሩ። እዛ ዓንተወይ ዘለዓልካዮ ሕቶ ንኣብነት ኢትዮጵያውያን ሲ ዓሰብ ኣይግልገልሉን እዮም ኤርትራውያን ዝብሎ ዘምፅዎ፣ ኢንፋክት ንኤርትራ ዋላ ባፅዕ እውን ኣይንግልገልን ኢና፣ ምክንያቱ ዋሕዲ ህዝቢ ስለ ዘለና ሲ ንእሽለይ ጭራም ናይ ባፅዕ ከማን ተኣኽለና እያ። ከምኡ እንድሕር ኮይኑ ንምእታው ኢምፖርት ኤክስፖርት እንድሕር ኮይኑ ግን ንዓና እቲ ወደባትና ኮ ንዓና ጥራሕ ንኸገልግል ኣይኮነን፣ ንካልእ ሰርቪስ ክንህበሉ ከለና ናይ ትራንዚት ድዩ ናይ ካልእ ኣገልግሎታት ክንህብ ከለና እዚ ንገዛእ ርእሱ የገልግለና እዩ። ስለዚ ንኢትዮጵያ ኣገልግሎት ክንህብ ከለና ብወደብ ዓሰብ ንኤርትራ ኣታዊ ኣለዋ ማለት እዩ። ስለዚ ኦፍኮርስ የገልግለና እዩ። ዓሰብ ከዓ ልኡላዊ መሬት ህዝቢ ኤርትራ እዩ። ኢንፋክት ህዝቢ ኤርትራ ይኹን መሬት ኤርትራ ወላ ሃገረ ኤርትራ ክትምስረት ኮላ ካብ ዓሰብ እያ ትጅምር። ናይ ጥልያን ኩላ ኤርትራ ቅድሚ ምሓዞም ብዓሰብ እዮም ዝጅመሩ። ስለዚ ደሓር እውን እንተኾነ ገዛእቲ ናይ ኢትዮጵያ ንዓሰብ ተትወሃቦም ኤርትራ ካልእ ብዙሕ ኣይመገደሶምን ነይሮም። ስለዚ ምእንቲ ዓሰብ ክበሃል እዩ። ዓሰብ ማለት ኤርትራ ማለት እያ፣ ኤርትራ ከዓ ዓሰብ ማለት እያ። ስለዚ ኣብዚ ክፈልጥዎ ዝግብኦም ኩሎም እቶም ልሂቃን ናይ ተጋሩ ኹን ናይ ኣምሓራ ብዓሰብ ዋጋ ዕዳጋ የለን ኣብ ኤርትራ። ህዝቢ ኤርትራ ብባድመ ከማን ዋጋ ዕዳጋ እኮ ኣይተገብረን። ብዝኾነ ኤግዛክትሊ ብዝኾነ መሬት ማለት እቲ ካብቲ ዝንእስ ዝዓቢ ኣይኮነን፣ ግን ንሳቶም ኣተኩሮኦም ኣብ ዓሰብ ስለ ዘሎ ኣብዚ እውን እንተኾነ ሲ ዓሰብ ሓንቲ ሉል ብሌን ዓይኒ ናይ ህዝቢ ኤርትራ እያ። ምንታይ ክበሃል እዩ እዚ ኩሉ መስዋእትታት ተኸፊሉ እምበር ኣብ ሓደ እዋን ከም ኮምፕሮማይዝ እኮ ይቐርብ ነይሩ እዩ። ንኢትዮጵያ ተሂብኩም ዓሰብ ሲ ካልእ መሬትኩም ነፃ ክትከዱ ትኽእሉ ኢኹም ዝበሃለሉ ኩነታት ነይሩ። ስለዚ ምእንቲ ዓሰብ ምእንቲ ጭራም ናይ ኤርትራ ኣብ ኢትዮጵያ ንኸይትኸይድ ወይ ከዓ ናብ ባዕዳዊ መግዛእቲ ንኸይትኸይድ ተባሂሉ እዩ እዚ ኩሉ መስዋእቲ ተገይሩ። ስለዚ ብሕጂ እውን እንተኾነ ነዚኣ መሬት እዚኣ ዓሰብ ትኹን ካልእ ከባቢታት ናይ ኤርትራ ብቐሊሉ ኮምፕሮማይዝ ዝገብር ኤርትራዊ የለን። እዚ ማለት ግን ምስ ካልኦት ኣሕዋትና ጎረባብትና ተሳኒናን ተሓባቢርናን ኣይንንበር ማለት ኣይኮነን። ኦፍኮርስ ተመላሊእናን ተሓባቢርናን ክንነብር እዚ ስትራቴጂካዊ ረብሓ እዩ። ግን ካብኡ ሓሊፍካ ግን ጎቢጥካ ልኡላዊ መሬት ናይ ኤርትራ ኣብ ኢትዮጵያ ከተእትዎ እንድሕር ኮይኑ ግን እዚ ቅቡል ኣይክኸውንን እዩ። ፅቡቅ። ከምቲ ኣብ ኣሕመድ ዝበሎ ተተዘራረብናሉ ፀገም የብሉን ኢሉ እዩ ዓዲ ሙሉእ ዘዘራረባ ዘሎ። ንሕና እውን ተዘራረብናሉ ፀገም የብሉን ጉዳይና እዩ። ካልእ ግዜ ብተመሳሳሊ ሕቶታት ብተመሳሳሊ ኣርእስታት ክንዛረብ ኢና። ግን ብዘውፃእናዮ መደብ መሰረት እዚኣ ቀዳመይቲ ክፋል እያ። ካልኣይቲ ክፋል ብዛዕባ ናይ እስራኤልን ፍልስጤምን ዝመፅእ ዘሎ ሰሙን ክንዛረብ ኢና። ሶ ብሰላም የራኸበና። ንሎሚ ግን ስለ ዝሃብካኒ መረዳእታ መልሲ፣ መርገፂኻ እውን ኣዝየ የመስግነካ። ትብሎ ነገር እንተሎ ክሰምዓካ። የቐንየለይ። ኣነ እቲ ክብሎ ዝደሊ፣ ከም ዝበልካዮ እቲ ዕዮ ገዛና ናይ ኤርትራውያን፣ ኣብ ኤርትራ ዘሎ ሕማቕ ምሕደራ፣ ኣብ ኤርትራ ዘሎ ግህሰት ሰብኣዊ መሰላትን ካልእን ጠጠው ክብል ብዝቐልጠፈ እዋን ከዓ ስልጣን ናብ ህዝቢ ዝርከበሉ መገድታት ከዓ ካብ ሕጂ ክትግበር ከም ዘለዎ በቲ ውሽጢ ዘሎ ሓይሊ ይኹን በቲ ብደገ ዘሎ ኩሉ ተሳንዩን ተመላሊኡን ኣብዚ ጉዳይ እዚ ብሓንሳብ ሃገሮም ኣብ ምዕቡል መገዲ ወይ ከዓ ጎደና ዘእትዋ። ምክንያቱ ኩነታት ናይ ዓለም ይኹን ኩነታት ናይ ከባቢና ብጣዕሚ ተሃዋሲ ኩነታት እዩ ዘሎ። ስለዚ ነዚ ዝኣክል ብቕዓት ናይ ኤርትራውያን ኩሉ ኣወሃሂድካ ከማን ንኤርትራ ካብዚ ዘሎ ቅልውላው ሓራ ጌርካ መገዲ ናይ ጥዕናን ናይ ሰላምን ከተትሕዛ ንገዛእ ርእሱ ዓቢ ጸጋ እዩ። ስለዚ እዚ ክስርሓሉ ከም ዘለዎ ብዙሕ ከዓ ኣብዚ ዝተባህለ ብሸነኽ ኢትዮጵያ ዝመጽእ ድዩ ብካልእ ከባቢታት ዝመጽእን ካልእን ንዕኡ ኣይንዘንግዓዮ ማለት ኣይኮነን። ግን ከዓ እቲ ስራሕና ከዓ እቲ ዕማም ናይ ዕዮ ገዛና ከዓ ንዕኡ እውን ክርስዕ የብሉን ማለት እዩ። የቐንየለይ ንዝሃብካኒ ዕድል። ኣነ እውን ኣዝየ የመስግነካ ዓብዱራሕማን ኣቡ ሃሽም ካብ ዓዲ እንግሊዝ። ካልኣይቲ ክፋል ኣላትና፣ ዝመፅእ ዘሎ ሰሙን ምስ ተራኸብና ከዓ ብሰላም የፅንሓና። ኣሜን። Thank you.